ሃሎ፣ ሕጂ ከ ስማዕ ዶ ኣለኹ? ባሻይ ሃይለ፣ ትሰምዓኒ ኣለኻ? ባሻይ ክብረይ፣ እፍትና እየ ዘለኹ። እሰምዓካ ኣለኹ ኣነ። ኦኬ፣ ቀጽል። ኦኬ፣ ክቕጽል ኣነ? ሕራይ፣ እሺ፣ የቐንየለይ። ሰላም ኩልኹም ገዛ ሕድሪ ጀጋኑና፣ ብሓበራ ኩልኹም ኣመሓደርትን ከምኡ ድማ ሰማዕቲ ኣጋይሽ፣ ጋሻና ድማ የቐንየልና። ንዓይ ኣጸቢቑ ዘገደሰኒ ሎመዓልቲ እቲ ብዛዕባ እቲ ቅዋም እንታይ ንግበሮ ገለ ዘይኮነሲ፣ ብዛዕባ እቲ ልዙብ ዝኾነ መዓልቲ እዩ። ዝኾነ ሰብ ናቱ ርእይቶ ክህልዎ ክእል እዩ። እዚ ዳርጋ 1000 ግዜ ተደጋገመ ሕቶ እዩ። ንሱ ይኮነን እቲ ኢምፖርታንት፣ ግን እቲ መሰንጀር እቲ መጺኡ ዘሎ ሎመዓልቲ ነቲ መልእኽቲ ናቱ ብልዙብ፣ ሕጊ ብዘለዎ መንገዲ፣ ክብረት ብዘለዎ መንገዲ ከመሓላልፍ ብምውዓሉ ሓደ ትምህርቲ እዩ ማለት እዩ። ንኩላህና ዝጠቕመና ማለት እዩ። ኩላትና ድማ መልእኽትና ብከምኡ መንገዲ ከነመሓላልፍ እንድሕሪ ፈቲና፣ ናይ ብሓቂ ክንረዳዳእ ንኽእል ኢና። እዚ ጉዳይ እዚ ጉዳይ ናይ ሕድሪ ጀጋኑና ኣይኮነን፣ ወይ ጉዳይ ናተይ ኣይኮነን፣ ወይ ጉዳይ ናይ ዝጋሻ ሎሚ ድመፀ እውን ኣይኮነን። ዓቢ ናይ ሃገር ኣጀንዳ ስለ ዝኾነ፣ እታ ሃገርና ክትሪኦ እያ ባዕላ ማለት እዩ። I don't know፣ ግን for some reason ክንሰማማዕ ኣይከኣልናን። 10 ግዜ ንዕኡ ነምፅኦ ኣለና። እቲ ሒዝናዮ ዘለና ጉዕዞ ዓቢ ኣሎ። እዚ ሓደ ፓርቲ ናቱ እዩ። ምስ በጻሕናስ እንታይ ክንገብር ኢና፣ ከመይ ጌርና ኢና ንኸይድ ንዝብል ሕቶ ዝመጽእ እዩ ማለት እዩ። ስለዚ ኣገባብ ቃልሲ ናትና ቀስ ኢልና ብምርድዳእ እንተ መዓራረናዮ ብጣዕሚ ክጠቕመና እዩ። ሽግር ዘሎ እንታይ እዩ? ዝኾነ ይኹን ካብ በረኻ ዝመጸ፣ ኣብ ተመክሮ ናይ ዓለም እውን ዋላ ናትና ጨሚርካ ናይ ኤርትራ ንሱ እዩ ገዛኢ ክኸውን ዝደሊ። ዋላ እውን ዴሞክራሲያዊ ስርዓት እንተተኸለ፣ ዋላ ቅዋም እንተገበረ፣ ኩሉ ግዜ ዳርጋ ናይ ምምኽኻር ዘለዎ ጉዕዞ እዩ ዘካይድ፣ ምርጫ እዩ ዘካይድ። በዓል ኩሶ እንተኾነ ሓይሽ ኢሉ ንዕኦም እዩ ክሳይ ዝገብር ማለት እዩ። ስለዚ ኣይኮነን ዶ ንዓዲ ኣቲኻ ንጸላኢ ባሪርካ ጠበንጃ ሒዝካ ኣቲኻ፣ ዋላ እውን ክትወፍር ከለኻ ንበረኻ፣ እቲ ኣተሓሕዛ ስልጣን እንድሕር ርኢናዮ፣ እንድሕር ትዝክሩ ኮንኩም፣ ቅድም መን ወፈረ እምበር መን እንታይ ልጥ ኣይኮነን ነቲ ቦታታት ዝሕዞ። በዓል መን እዮም መጀመርያ ናብ ዝበረጹ፣ በዓል መን እዮም መጀመርያ ኣብ ከተማ ኮይኖም ወይ ፈዳይን ድዩ ገለ ገለ ዝገብሩ ዝነበሩ፣ እቶም ኩለን ስልጣን ሃሰስ በልዎ። ናብ ህዝባዊ ግንባር ዝነበርኩም ኩኑ፣ ዋላ ኣብ ጀብሃ ዝነበርኩም፣ ዋላ ኣብ ዝኾነ ውድብ እንድሕር ነይሩ፣ እቲ ስርርዕ ዝገበረ መጀመርያ፣ እቲ ዝያዳ ኣበርኪተ ኢሉ ዝኣምን፣ ቴዎሬቲካሊ ናይ ህዝቢ እዩ፣ ምእንቲ ህዝቢ እየ ዝቃለስ ዘለኹ ይብል እሞ፣ ደሓር ኣብ መንጎ ይርስዖ። ደሓር እንታይ ትገብር? ኣብቲ ናቱ ኣፍልጦታት፣ ኣብቲ ናቱ ኔትወርኪን ይኣቱ ማለት እዩ። ተመክሮና ንሱ እዩ ዝሕብር። ተመክሮ ናይ ዓረብ ናይ ሰውራታት ኩለን፣ ዋላ ናይ ቻይና ኹን፣ ዋላ ናይ ገለ ኹን፣ ብምሉኡ ናይ ኣፍሪቃ ከምኡ እዩ ዝነግር። ሕጂ እዚ መሰረታዊ ዝኾነ ኣንደርስታንዲንግ ናይ ዲሞክራሲ ይጠፍኣና ኣሎ፣ ክህልወና ኣለዎ ማለት እዩ። ግን ዴሞክራሲ ከምቲ ኩሉ ሻዕ ንብሎ ቀሊል ኮንሰፕት ኣይኮነን። ስቕ ኢሉ ከም ባኮ ግዛእ ኣቢልካ ካብ ገዛ ድመጽእ፣ የዕሪ የዕሪ፣ ግብር ግብር፣ ንዶክተር በረኸት ቅይር ኣቢልካ፣ ንሓደ ምጻእ ኣቢልካ ገለ ዝግበር ነገር ኣይኮነን። ሓደ ነገር ኣሎ ንሕና ክንፈልጦ ዘለና ግን፣ ኣትዮም ህዝባዊ ግንባር እንታይ መጺኡ ኣብ ግዳም ዘለና ናብ ውሽጢ ዘለና? ዋዛ ዓድና ክትጸድቀልና ከም ነጻ ሃገር እምበኣር ረፈረንደም ንግበረላ ዝበሃል ዘረባ መጺኡ። ነዚ እውን እኮ ብሓባር ኣይተሳተፍናዮን። ነዚ እውን ገሌና ተሳቲፍናዮ፣ ገሌና ድማ ኖ ኖ ኖ እዚኦም ጥራይ ዘለዎ ኣይከውን ኢልና ገዲፍናዮ ማለት እዩ። ዝመረጽና መሪጽና፣ ዘይመረጽና ከዓ ኣይመረጽናን ማለት እዩ። እቲ ብድሕሪኡ ድመጸ ናይ ቅዋም ከዓ እንድሕር ርኢናዮ፣ ከመይ ኢሉ ባይቶ ኤርትራ ተመስሪቱ ዝብል ሕቶ ክመጽእ እዩ። ገሊኦም ብኢደ ወነኖም ዋላ ውድቦም ኣፍሪሶም ከይዶም እኮ እዮም ንኤርትራ ኣትዮም እኮ እዮም ነስመራ። ኣብኡ ከለዉ ድማ ዩናኒመስ ኣብኡ ከለዉ ኮፍ ኢሎም ኣብ ባይቶ ተመሪጾም ማለት እዩ። ጽንሕ ኢሎም ከዓ ጸሊኦሞ፣ ምኽንያቱ ከምቲ ድሓሰብዎ ኮይኑ ኣይጸንሐን ማለት እዩ። ስለዚ ስፖንታኒየስሊ ኮንካን ክትቃለስ ዘለካ፣ ሓሲብካ ተረዲእካ እንታይ እዩ ዓይነት ስርዓት እዩ ዝግበር ኣብዚ ዓዲ፣ እንታይ ዓይነት ኮንስቲቱሽን እዮም ከቑሙ እንተኾኑ ኸ እንታይ ጎዲልዎ ኣሎ፣ ኣብ ትሕቲ ምንታይ ኩነታት እዩ ዝፍጠር እቲ ነገርቲ ኢልካ ክትሓስብ ኣለካ ማለት እዩ። ዋላ ሕጂ እውን ሸጊርና ዘሎ ብደንበ ተቃውሞ ተመሳሳሊ ሽግር፣ ተመሳሳሊ ኣተሓሳስባ፣ ዘይንጹህ ኣተሓሳስባ፣ ውልቀ ነጻነት ዘይብሉ ኣተሓሳስባ፣ ውድባዊ ወይ ስርርዓዊ ነናትካ ጉጅላዊ ኣተሓሳስባ ሒዝና ንኸይድ ስለ ዘለና እዩ ጸጊምና ዘሎ። ኣቦ ወንበር ናይ ባይቶ ኤርትራ ባዕሉ ኢሳያስ ነይሩ ኣይኮነን ድዩ እዚ? እቶም ተመርፁ ክንሪኦም ከለና ድማ ክንዚ ፐርሰንት ካብዚ ይምፅኡ፣ ክንዚ ፐርሰንት ካብዚ ይምፅኡ እናተባህለ ብዘይዕግብ መንገዲ ኮፍ ኢሎም ማለት እዩ። ንዕኡ እውን ክሰርሑሉ ይከኣሉን። ወላ ነቲ ንሶም ጎጃጂሎም ዝገበርዎ ደይቁኑዕ ኣገባብ ኣመራርፃ ባይቶ ንዕኡ እውን ክሰርሑሉ ይከኣሉን። ባዕሎም ከዓ ይዘርቡ ኣለዉ። ባዕሎም እቶም ኣባላት ባይቶ ኹኑ፣ ኣባላት ስለላ ዝነበሩ ኹኑ፣ ዋላ እዚ መፅሓፍቲ ዝፅሕፍዎ ዘለዉ ሕጂ ብግዳም መፂኦም ከም በዓል እንታይ ኣምፃእና ሳሕል ከድና ዝብሉ ዝፅሕፍዎ ዘለዉ ፈጥፈጥ እኮ እዩ ዘብሎም ኢሳያስ። ኣቱም ሰባት ትፈልጡ ዲኹም? ኣታ ዓምና ሓልፍ ኣላ ከይርእየና ዳ ከምኡ እኮ እዩ። ኣንቢብኩሞ ነቲ መፅሓፍቲ? ገሊኡ ምኻኒ እዋ እዞም ሰባትሲ ነዚ ክፅሕፉ ከለዉ ካልቸር እውን ጠፊእዎም። እቶም ዝፅሕፉ ዘለዉ ገስረጥ ዝኾነ ዘረባታት ከይተረፈ ኣብኡ ከሎ ክትሓልፎ ዝግብኣካ ብንስቲ ዝፃወቱልና ነይሮም፣ ብመስተ ዝፃወቱልና ነይሮም ኢልካ ዝሕለፍ ቁልቁል ዝኣፉ ኣንቁር ኣንቁር ኣቢሎም ዝዛረብዎ እንድሕር ኣንቢብኩሞ ኮንኩም ብትኽክል ከተንብብ ኣለካ። ክትፈልጥ እንድሕር ኮንካ ኩሉ ድበሃል ሕማቑ ፅቡቑ ዝሕንኸካ ኣብ ባህሊ ዓድና ደየለ ዘራርባን ኣፀሓሕፋን ከይተረፈ ክሳዕ ክንደይ እዩ ራዕራዕ ደብሎም ነይሩ። ኣብ ትሕቲ እዚ ከምዚ ኩነታት እዩ። ጌጋ እዩ። እዞም ዓበይትና ምሁራትና ነፃ ኮይነ እየ ፅሒፈዮ ኣነ ነዚ ነፃ ኮይና ኢና ጌርናዮ ዝበሃል ኣዘራርባ ኣነ ከም ረዲ ክፍለ ኣይዓግበሉን እየ። እዚ ግን ደባእሰና ነገር ኣይኮነን ኣሕዋት። ከይድና ፅባሕ ንጎ ቀዳማይ ኣጀንዳና እሞ ንወድእ ፅባሕ ንጎ ነበልኩም በዚ ስኒት ዝፅሒፍና ኢሎም ክልተ 8 ወርሒ 10 ወርሒ ዝዛረቡ በዚ ነበልኩም ውልቀ ሰባት ይዛረቡ እዚ ፅሒፍና ፅሒፍና ኢሎም ይዛረቡ በዚ ናይ ቀደምና ናይ 97 ተደይተገብረ ኢሎም ይዛረቡ። እዚ ንባዕሉ እኮ ሽግር ፍታሕ ስኢኑ ኣሎ። እንታይ ደኣ ይፍትሑ? ነዚ ስርዓት ጉዕምም ኣቢልና ምስ ኣብረስናዮ ነዚ ኩሉ መፅሓፍቲ ኣኪብና ነቶም ኩላትና ደድልዩና ኩለን ፓርትታት ግዳም ዘለዋ ደን ገለ ዘለዋ ኮፍ ኢለን ኣብቲ ዓዲ ኮፍ ኢለን ሽዑኡ ዝዛረቡልና ኮሚሽን ከም ስርዓት ንዓግበሎም ክግበ-፣ ባይቶ ንዓግበሎም ክግበ-፣ ድላዮም ገይሮም ሽዑ ክገብሩ እዮም እቶም ንዓግበሎም ኣካላት። ሕብረተሰብና ህዝቢ ካብ ኩርናዕ ናብ ኩርናዕ ኩሉ ኣንቱም ሰባት ብግዜ ሃይለ ስላሴ እኮ ኣሰምብለያ ዋላ ሜሲ እምበሮ ዋላ ገለ እምበሮ ብዘየገድስ እኮ፣ ወሰደ ክስቶ በዓል ኩለ በዓል ስረ እንዳልና እኮ ንዘውር ነርና እኮ ኢና ኣብተሉ ከተማ ብሽክሌታ ጌርና ዋላ ገለ ጌርና። ኣብዚ ኣይንካታዕ በጃኻትኩም። እዚ ወረቃቅቲ ይፅንሓልና። ካብ ወረቐት ደዓቢ ንወረቃቅቲ ነበረ ስርዓት ኣሎና። እዚ ስርዓት እዚ ነፍርሶ። ብመሰረቱ ግን ናይ ሎሚ ኣነ ይንእዶ እየ እቲ መዓልቲ ዝወዓልናዮ መዓልቲ፣ መን ኢኻ ሽምካ ብዙሕ የቐኒየልና ዮኤል፣ ምኽንያቱ ብርዙብ ኣቕሪብካዮ እቲ ዝደለኻዮ ማለት እዩ። Thank you very much። ገልጠምጠም ኩም ነርና ግን ቅጭ መፂእና ክንዛረብ ኣይከኣልና። ምኽንያቱ ገረወኛ ንገረወኛ ኮይኑ ኩሉ ማለት እዩ። እንታይ ገበረና ክንብሎ ኢና ንሕና? ንኸምኡ ይኮንና ንመፅእ ዘለና። መልእኽትና ብፅፉፍ ብግቡእ ነመሓላልፍ፣ ብግቡእ ሰብ ይምለስ። ሓደ ሰብ ትማሊ ድማ ክዛረብ ኣይደለየን። መብዛሕትኡ እንድሕር ትዕዘቡ ነርኩም። ምኽንያቱ ኸ ሸውሃት ዝዓፁ ኣገባብ ክትዕ ስለ ዝነበረ ማለት እዩ። ስለዚ ዝኾነ ኮይኑ ግዜኹም ወሲደልኩም ካብታ ሰዓታ ሓሊፈ ከይከውን፣ ሓይሊ መንእሰይ ብዙሕ የቐኒየለይ፣ የቐኒየልና ንትገብርዎ ዘለኹም ኩሉ፣ ኣሰራርሓ። ብሩኽ ምሸት። ኦኬ፣ ታንክ ዩ ባሻይ። ኣብ ሪጋ ዘለኹም፣ ልዋመይ ጸረ። ቴንክ ዩ ሓንደምሲኹም ኩላትኩም እሞኒ። ቴንክ ዩ ካን እዚ ጋሻና። ዋይ፣ እንታይ እሞ ገሌና ይፍረስ፣ ገሌና ይወሰኮ፣ ገሌና ይተዓረ፣ ገሌና ኣይንደልዮን። ርእይቶ በዚሑ፣ በዚሑ። እዞም ኣብዚ ደገ ዘለና ብፍላይ ሲ በቃ ገሊኣ ሓረሮ ትደሊ፣ ገሊኣ ደይበሰለት ቅጫ ትደሊ፣ ገሊኣ ዝበሰለት፣ ገሊኣ ቢሖቕ ዘለዋ፣ ገሊኣ ገው ዝበለት። ሕጂ ሲ ንህዝቢ ኤርትራ ደይ ትገድፍሉ። እንተ ደልዩ ክፍንጥሖ፣ እንተ ደልዩ ክዐርዮ፣ እንተ ደልዩ ከዓ ክጉሕፎ። ነቲ ውዲ ጭፍጨፍ ዘሎ ህዝቢ ደይ ትገድፍሉ። እ? ኣነስ እዚኣ ኢለ፣ ገደፍ ሲ ምርጫ ህዝቢ እዩ። ሕጂ እንታይ ዲና ክንገብር? ጓሓፍ ይፅናሓልና፣ ይተዓረ፣ ይወሰኮ ድብሉ ኣለዉ ኣለና ገለመለ። ሕጂ ምርጫ ገበረልና ማለት እዩ። ኣብ ኤርትራ ንህዝቢ ኤርትራ ምርጫ ገበር። ኣብኣ ከይዱ እታ ድደልያ ምረፅ እሞ እቲ ድሰዓረረ እቲ ድበዝሐ ብኣ ትኸይድ ማለት እዩ። ወዲ ሞገስ ዓርከይ ከዓ እንታይ ኢልካ መሲልካ? ኣንተ ወይ ኢሳያስ፣ ኣነ ከማኻ እንደ ኢሳያስ ምሕር እንደ ድፀልኦ ኣብ ኤርትራ ሽም ኢሳያስ ትበሃል ሽም ድሕሪ ሕጂ ንኸይወፅእ እንድሕር ቦት በዚሑ ኣብቲ ሕጊ ቅዋም ክኣቱ ንየል ፕሊስ ክብሎ እየ። ኣዝቑልና ክንብሎ ኢና። እንተዛ ናይ ሕጊ እሱ ስለ ዝገበራ ገለ በለ እኮ ኣነ ግን ትገርመንስ እዚኣ፣ ኣብዛ ናይ ሕጊስ ንመን ኣእቲኻዮ መሲልካ? ጠቂስ ክርስቶስ ከምዚ ኢሉ ኢልካ እሞ እዚ ክርስቶስ ኣብ ኩሉ ድዩ ኣቱ ቀመም እምበር ኮይኑ ማለት እዩ ስኒ ኣብ ናይ ሕጊ ኣብ ኩሉ ድዩ ኣቱ ነይሩ ኩሉ ድዩ እሱ ድፈልጥ ወይ ኣብ ናይ ኩሉ ድዩ ደሎ እሱ ኣብ ናይ ሕጊ ከምዚ ኢሉ ኣይነበረን ማለት ሲ በቲ ዝተባሃለ ባይቶ ኣይተገበረን። ኣብ ውግእ ኣብ ናይ ወያነ እሂ ድሩዕ ብድሕሪት ምስ ወያነ ተራኺቡ ኣብ ናይ ዲሲ እሱ ናቱ ሽም ምፅዋዕ ኣብ ኩሉ ድዩ ደሎ ማለት ሲ ዋላስ ከምኡ እዩ። ኣነ ምርዳእ ሲነ ኣለኹ ብፍላይ እዛ ናይ ሰንጋል ማለት እዩ። የቐኒለ ማለት እዩ። ባሻይ ይቐኒየልና። ኣነ መስያትኒ ስለ ዘላ ቁሩብ ኣብዛ ናይ ባሻይ ውስኽ ከብል ምናልባት ዝሓለፍኩም እንተሊኹም ይቕረታ፣ ምስ ሙሉእ ይቕረታ ትመስየኒ ስለ ዘላ ክቕድመኩም መሪፀ ኣይኮንኩን። ባሻይ ይቐኒየልና። እቲ ነጥቢ ሃሪምካ ኢኻ። ከበላሽዎ ኣይደልን። ኣይረኸብናየን። ካብ ኩሉ የብልናን። ካብ ኩሉ የብልናን። ካብ ኩሉ ወላ ሓደ ወላ እንኮ የብልናን። ባሻይ ኣለትካ ዳ ተረፍኩ ክህበካ ኣብ ማይክሮፎን ዝደለኻያ ትመስል። ባሻይ ምልክት ግበረለይ። ድሕሪ ደሊኻያ ክህበካ። ብዝኾነ ግን ኣብ ከምዚ ክንዋጠጥ ትርጉም የብሉን። ባሻይ ፖይንት ነጥቢ ዝሃረማ ገና ኣብቲ ሕማማት ዕንክሊል ንብል ኣለና። ሎሚ እንታይ ክብለኩም ውዒለ? እዚን ወዲ እዚን እዚ ሕማም እዚ ሒዝና ናብዚ መንእሰይ ዕንክሊል ንብል ኣለና። እቶም ቀደም ታሪክ መዝግቢ እዩ፣ ኣውንትኡን ኣሉትኡን። ነዚ መንእሰይ ነፃ ዕድል ወሃቦ ኢለኩም። እዚኣ ደ ኢለኩም፣ እዚኣ ደ ኢለ ልዋሚ ኣይነበርክን ከይትኾኒ። ነዚ ሙሉእ መዓልቲ ክብሉ ውዒለ ሎሚ። ብሕማም ተበላሽዩሉ ሓንጎልና፣ ብፍልልይ ተበላሽዩሉ ሓንጎልና። ካብዚ እዩ ዝብገስ እቲ ሽግርን ራን። ሰሪሑ ድዩ? ህዝቢ ኤርትራ ርብዑ ድዩ ተሳቲፍዎ? ፍርቁ ድዩ ተሳቲፍዎ? እዚ ዲያብሎስ ድዩ ፈሪሙሉ? ክንረኽባ እውን ኣይከኣልናን ንሳ። ሕጋዊ ኣሰራርሓ ነይርዎ ዶ? ጎደሎ ነይርዎ ዶ? ክምላእ ኣይክእልን ድዩ? ንሕና ክንሰርሕ ኣይንኽእልን? ከምዚ ሓርበኛ ባሻይ ክብሎ ዝጸንሐ ንሕና ክንሰርሕ ንኽእል እንዲና። ህዝቢ ኤርትራ ብምሉእ ዝተሳተፎ ከምቲ ባሻይ ዝበሎ። ሕጂ ዳ እንታይ ኣዋጠጠና? ኣለህና ድያ ከታ ሃገር? ተቕዋም ትበሃል ዝተሰርሐት ገና ኣብ ትግባረ ባይታ ንክትሰርሕ ንህዝቢ ክትገልግል ዝተቐብረት ንሕና እውን ንቐብራ ኣለና። ቅቡል ኣይኮነን። ኩላህና ጸሊእናዮ። ንሱ ግን ኣይኮነን ትፍታሕ። እቲ ፍታሕ እታ ባሻይ ዝበላ መልእኽቲ ናይ ኩላህና እያ። ነዚኣ ናይ ሓባር ሓያል በትርን ጽላልን ንስራሕ። ነዞም ንኣሽቱ ደቅና ዝተፈላለየ ሕማማት፣ ውድባዊ ሕማማት፣ ገለ ስምዒታት ጅንግሪር ዘብለና ዘሎ ኣብ ርእስና ሓጺብና፣ ዝመንእሰይ እዚ ካብቲ ፍልልይ ንሕና ዝነበርናዮ ትማሊ ወፂኡ ነፃ ሃገራዊ ተሓሳስባን ሃገሩ ክዕርን ሃገሩ ክመርሕን ክመልስን መሪሕ ተውራሪ ክኸውን ነዚ መንእሰይ ሕማም ኣይንምሃሮ። ሽግር ኮይና ዘለና ንሕና ኢና። ወ ኣብ ቅድሚት ኮይና እቲ ናህና ናይ ዘበነ ገድሊ ናይ 60ታት 70ታት ኣምፂና ኣብዚ ፍልልይ ንምህሮ። ካብኡ ነፃ ንኹን። ገድሊ ጀብሃ ገድሊ ኤሪትራ እዩ። ገድሊ ህዝባዊ ግንባር ገድሊ ኤርትራ እዩ። እቲ ዝተረኽበ ክሳራ ናይ ሓባር ክሳራ እዩ። ዝኸሰበን ዝኸሰረን እንተልዩ፣ ብኸምኡ ዝሪኦ እንተልዩ፣ እንታይ ሽሙ እዩ? ሓቂ ኣይኮነን። ገዚፍ ክሳራ ኢና ከሲርና። ክንመሃረሉ፣ ክንምከረሉ ዝግባእ እቶም መራሕቲ ኣብ ስምዒታትን ኣብ ውድባውን ካልእን ትማሊ ነንሕድሕድና ዘተሃራረሙና ደቅና ከይጥቀምሉ፣ ኣሕዋትና ከይጥቀምሉ፣ እዞም ንኣሽቱ ተመክሮን ሓይልን እቲ ክገብርዎ ዘለዎ ቅድም ደኣ ክንምህሮም፣ ከነመሓላልፍ፣ ተመክሮና ከነስንቕ፣ ኣብ ፍልልይ ከይኣትዉ፣ እንታይ ዶስ፣ እንታይ ዶስ፣ መስሓቅ ዶ፣ ቅልዕ ዶ፣ ከበሳ ዶ፣ ጀብሃ ዶ፣ ሻዕብያ ዶ፣ ናይ ስነ ሓሳብ ፍልልይ እቲ ገድሊ ኤርትራ ነይሩ፣ ተሃራሪሙ። ኣብ ጠረጴዛ ክፈትሖ ኣይከኣለን። ናይ ዕላማ ፍልልይ ኣይኮነን። ኩሉ ግዜ ዝብሎ እዚ ክዋግኣሉ እየ ኸዓ። ከም ባሻይ ደው ኢሉ ዝዋጋእ ዘሎ ሓርበኛ ኣብ ጎድኑ ኣለኹ። ኣዝየ እየ ዘድንቖ። እቶም ብስብሕን ጮማን ሰኺሮም ንህዝቢ ኤርትራ ረሲዖም ዘለዉ ምእዙዛት ጊላ ናይ ኢሳያስ ኮይኖም ዘለዉ፣ ህዝቢ ኤርትራ ጽባሕ ክሓቶም እዩ። ዕዮና ንስራሕ። እቲ ቅዋም ቀቢርዎ ኣሎ። ኣየድልየናን እዩ፣ ብኡ ቢሉ ይቀበር። ትኽክል ኣይኮናን። ከም መሰጋገሪ ክኸውን፣ ከምዚ ባሻይ ዝበሎ፣ ንሕና ንብሎ፣ ኩሉ ህዝቢ ኤርትራ ዝሳተፎ፣ ርእይትኡን ሓሳቡን ዘቐምጠሉ፣ ኣብ ባይቶ ኤርትራ ዝስራሕ ቅዋም። እዚኣ እንድያ ዘለና። እዚኣ ክንሰርሕ ፍልልይ ኣይንፍጠር። እንተ ረኣኽዎ፣ እንተ ይመዝን እሞ፣ ይቕረታ፣ ከክንዲ ገለ ንኸውን፣ ኣብቲ ፍልልይ ዓለም፣ ኣብቲ ናይ ድሕሪት ዓለም ዕንክሊል ነብሎ ነዚ መንእሰይ። ንነብሰይ ሓራ ገይረ ኣይኮንኩን። ገድሊ ኣቲና ተዓዊቱ፣ ናጽነትና ረኺብና። ብርግጽ እንቋዕ ኣይተሳዓርና፣ ኣይተሳዓርናን። ሓርነትና ተሰሪቑ ኣሎ። እወ። ኩሉ መሰላትና ተሰሪቑ ኣሎ። እወ። ብናይ ሓባር ስራሕ፣ ብናይ ሓባር ጻዕሪ እያ እቲ ንደልዮ ክንረክብ ንኽእል። እዚ ኣይንደልን፣ እዚ ንደልን፣ ኣበይ ኩሉ ይረኸብናዮን፣ ኩሉ የለን ኣብ ኢድና። እቲ ደገ ኣሎ፣ ብውድባት ተፈላልዩ፣ ኣርባዕተ፣ ኣርባዕታት፣ ሓምሳታት በጺሑ፣ እቲ ኣብ ኣስመራ ዘሎ እውን ኣትዩ፣ ዝጠልምን ዝኣስርን ኮይኑ። እዚ ዘይኮናን ዘለና። ስለዚ የቐንየለይ ጽን ኢልኩም ዝሰማዕኹምኒ። እዚ ካባና ዝምንጩ ሕማማት ነዚ መንእሰይ ሕማም ተላገብ ኣይነልግበሉ። ገሌና ቲፎዞ ናይ ሎሚ ኣብ ዘበነ ቲፎዞነት እንተ ደኣ ሃሊና ተሰዓርቲ ኢና። ሕጂ እውን ክንሰዓር ኢና። ክስዕረና እዩ ኢሳያስ። ትገድሊ፣ ትፍልልይ ናይ ትማሊ ከም ተመክሮ ወሲድና፣ ገድሊ ህዝቢ ኤርትራ ምዃኑ ኣሚንና፣ እቲ ዓወትን ክሳራን ናህና ናይ ህዝቢ ኤርትራ ምዃኑ ኣሚንና ክንከይድ ኣብ ክንዲ ዝግባእ፣ መን ዝሰርሖ? ሻዕብያ ዝሰርሖ? መን ሓለፈ? መን ቀደመ? መን ንመን ጸለወ? ያዓኺ። ስለዚ እቲ መንእሰይ ናህና ጸገም እንዳሓዘ ይኸይድ ኣሎ። የቐንየለይ። ዓበይቲ ተመክሮ ዝነበረኩም ኣብቲ ገድሊ ተራን ሱታፌን ዝነበረኩም ኣብዚ ሪጋ ኣለኹም። ከምዚ ባሻይ ዝበሎ ርእይቶ፣ ሃናጺ ርእይቶ ክህልወኩም ተስፋ እገብር። ነቲ ቅዋም፣ እቲ ቅዋም ይርባሕ ኣይርባሕ ናህና እዩ። ንዕኡ ክንሕድሶን ክንዕርዮን ስርዓት ኢሳያስ ክንቀብሮ ግባኣና። ከምታ ትማሊ ብእንኮ ወፊርና ብእንኮ ንኣቱ ዝነበርና ጸላእትና ንቕበር። እዚኣ ወድሓንኩም። የቐንየለይ ጸኒሕኩም ዝሰማዕኹምኒ፣ እቶም ዝሰገርኩኹም ከኣ ዝሓለፍኩኹም ይቕሬታ ግበሩለይ። ጸረ ምልኪ ድኻ ዘለኻ? ጸረ ምልኪ ኣለኻ? ኖ፣ ኖ። ጸረ ምልኪ ድሓር ኦሊቭ ብሎ ሃቦ። ኖ፣ ኖ፣ ወላ ደሓን ሕለፍ በሎ ኦሊቭ ብሎ ክሓልፍ ተደልዩ። ኦሊቭ ብሎ ሕለፍ ኢሉካ ኣሎ። ክብረት ይሃብካ ሓራ። ድሕረኻ ዛረብ ኣነ። ክብረት ይሃብካ ብሩክ። No, go ahead, go ahead, ጸረ። It's okay. ክጽበ ክእል። ሓዝዋ ደሓን፣ ሓዛ ጸረ ምልኪ። ባቤና፣ ኣነሲ ንምንታይ ተቃዋማይ ገይሩኒ ክገልጸልኩም እየ፣ ክጅምረልኩም ደልየ ኣነ። እዚ ቅዋም እዚ ስለ ዝተሓረመ እየ ኣነ ተቃዋማይ ኮይኑ 2001። ካልእ ነገር ኣይኮነን። 2001 ትግባረ ቅዋም ናይ 97 ነቒሉ ነይሩ። ትሕመቕ ትጸብቕ ምርጫና ክነካይድ ኢና፣ ባይቶና ክንመርጽ ኢና፣ መራሕትና ክንመርጽ ኢና፣ ሕጋውነት ክምስረት እዩ ኣብ ኤርትራ ግዝኣተ ሕጊ እንዳበልና ከለና ሓሪሙና ብሓይሊ ብረት። ምልኪ ነጊሱ። ዝባን ሕጊ ኢለ ወፂአ ኣነ። ሽዑ ዝባን ሕጊ ኢለ ወፂአ ኣነ። እዚ ሃገር ዓዲ ሸፋቱ ክትከውን ኣይትኽእልን እያ። ነጊርኩምና ነይርኩም ቅድሚ ሕጂ ቅዋም ዘይብላ ሃገር ዓዲ ሸፋቱ እያ ኢልኩም። እሞ ሕጂ እዚ ቅዋም ክትሕርሙና ከለኹም ዝባን ሕጊ ኢልናዮም። ካልእ ኣይኮነን ኣባኢስኒ። እሱ እዩ ምስኣቶም ኣባኢስኒ ኣነ። እዚኣ ትሰርሕ ኢና ኢለ። ትሕመቕ ትጸብቕ እዛ ቅዋም ክትጸድቕ ዘለዋ ነገራት እያ ኢለ ክሳብ ሕጂ ቃለስ ኣለኹ። ከም ኣገባብ ጉጅለ ህግደፍ በዚ ይኹን በቲ ይኹን ክዓኑ እዩ። ምስ ዓነወ ግና ኤርትራ ጥራሓ ኣይትኸውንን እያ። እቲ ብረት ዓጢቑ ዘሎ ጉጅለ ነዛ ሃገር እዚኣ ክቆጻጸራ እዩ። ይምሕለልኩም ኣነ። ጽባሕ ጉጅለ ኢሳያስ ፈሪሱ ኢሉ በብረቱ ደርብዩ፣ ገሊኡ ንጅቡቲ፣ ገሊኡ ንሱዳን፣ ገሊኡ ንኢትዮጵያ ዝሃድም ብረት ዝዓጠቐ ሰብ የብልናን ንሃገሩ ገዲፉ። Law, peace and order maintain ክገብሩ፣ ልኡላውነት ሃገር ዝሕልዉ እዞም ኣብ ውሽጢ ዘለዉ ብረት ዓጢቖም ዘለዉ ንሳቶም ክቆጻጸርዋ እዮም። ካልእ ዝኣቱ ሰብ የለን ኣብቲ ሃገር እቲኣ። ኣብ ዝኾነ ይኹን ናይ ምሕደራ ምቅያራት ኣብ ዓለም ዘሎ እዩ ኩሉ ግዜ። እቲ ብረት ዓጢቑ ዘሎ will take control። ንሱ ጥራይ እዩ ኣብታ ቦኺራ ዘላ ተዓሚፅና ዝነበርና ሕጋውነት ከሰጋግረካ ዝኽእል፣ ካልእ ከሰጋግረካ ዝኽእል የለን። እቲ ብረት ዓጢቑ ዘሎ ምስ ካልኦት ኣህጉራዊ ሕብረተሰባት ኮይኑ ድዩ፣ ምስ ካልኦት ገለመለ ኮይኑ ድዩ፣ እንታይ ክትገብር ኢኻ ኢሉ ኣብ ዝሕተተሉ እዋን ንሱ ጥራይ እዩ ኣብ ሕጋውነት ከሰጋግረካ ዝኽእል፣ ካልእ ከሰጋግረካ ዝኽእል ነገር የለን። ካልእ የለን። የለን። ኣይከይድን እዩ። እቲ ብረት ዓጢቑ ዘሎ ፋሕፋሕ ኢሉ ገለመለ ኣይሃድምን እዩ ካብታ ሃገር እቲኣ። ብሓባር ኮይኖም ዶ ነንበይኖም ኮይኖም military junta will take over፣ ሓደ military dictatorship ክህልወካ እዩ። ንሳቶም ጥራይ እዮም ከሰጋግሩኻ ዝኽእሉ፣ ካልእ ዘሰጋግረካ ሓይሊ የለን። ብኸመይ የሰጋግሩኻ? በታ ኣብ ሙሉእ ዓለም ተቐባልነት ዘለዋ ቅዋም መሰረት ብኣኣ እዮም ዘሰጋግሩኻ። ካልእ ኣይኮነት። ንሳ ክትትግበር ኣለዋ። እታ 2001 ተሓሪማ ዝነበረት ምስረታ ሕጋዊ ሃገርና ክትምለስ ኣለዋ። ክንደይ ግዜ ይወስደሎም ብዘየገድስ። እዚ ርዱእ እዩ። ስለዚ ኣብዚ እዋን እዚ ብዛዕባ ቅዋም ምዝራብሲ ትርጉም የብሉን። ዝጸደቐ ቅዋም ሓደ ባይቶ ጥራይ እዩ ዝቕይሮን ዝልውጦን። ባይቶ ህዝቢ ኤርትራ መሪጽካ፣ እቲ ባይቶ ህዝቢ ኤርትራ፣ እቲ ፓርላማ ንሱ ጥራይ እዩ ኣሜንድ ዝገብሮን ዘመሓይሾን። ካልእ ንዕኡ ከመሓይሽ ክቕይር ዝኽእል የለን። ይሕመቕ ይጸብቕ። የለን ካልእ። ህዝባዊ፣ ከምቲ ዓንተቦ ዩኤል ዝብለኩም ዘለኹ፣ ህዝባዊ ኦቶሪቲ ዘለዎ፣ ህዝባዊ ስልጣን ዘለዎ ንሱ ጥራይ እዩ። ሕጂ እሱ ኣብኡ ክትኣቱ ኣለካ። ንሕና ሰመረ 2001 ፓርላማ ክንመርጽ ተዳሊና ነርና እኮ ኢና፣ ብመሰረት ናይቲ ቅዋም። ሓቀይ ዶ? ነዚ ኣሉ ዝብል ሰብ የለን። ነዴኹም ማይ ውረዱላ ኢሉና ኣቦኻ ወዲ ምራጭ። ፓርላማ የለ፣ ገለ የለ ኢሉ፣ ዝኣሰረ ኣሲሩ፣ ዝቐተለ ቀቲሉ፣ ድሕሪ ሕጂ ኣነ ዝበልኩኹም ጥራይ ኢኹም ትኸዱ ኢሉካ። ካልኣይ፣ ናይ ሓንቲ ሃገር ቅዋም ብሓፈሻ ኦልሞስት 100% ናይቲ ህዝቢ ዝቕበሎ ክኸውን ክኽእል ኣለዎ። ኦልሞስት እየ ዝብለኩም ዘለኹ። ቀሊል ነገር ኣይኮነን። ገለ ክተመሓይሽ ከለኻ ኣብቲ ቅዋም ክትፈልጥ ኣለካ፣ ኖ? ብዙሓት ናይቲ ህዝቢ ተቐባልነት ከም ዝረክብ። 40% ዘይቅበልዎ እንተ ደኣ ኮይኖም፣ it's dangerous። ኦኬ? እንተ ደኣ 66% እቲ ካልእ 40 ዘይቅበሎ እንተ ደኣ ኮይኑ፣ it is dangerous። ብኡ እቲ ናህና እቲ ኣገባብ ዘሎ እቲ 80 ዝበሃል ዘሎ፣ it's okay። 20% እውን ውሑድ ኣይኮነን። 20% ነቲ ምምሕያሽ እንተ ደኣ ዘይቅበል ኣሎ፣ ውሑድ እውን ኣይኮነን ንሱ እየ ዝብል ዘለኹ ኣነ። 20% እውን ከም ቀሊል ክረአ ዘይብሉ ነገራት እዩ እሱ። እዚ ክነሱ ዘይከውን ንብለካሲ፣ ዘየለ ነገራት ክንሓስብ የብልናን። ጽባሕ ምስ ተገምጠለ ክንኣቱ ኣለና። ዘእትወና ሰብ የለን ኣብቲ ዓዲ። እዚ ሃገር እዚኣ will be under the control of the armed forces ናይታ ሃገር እቲኣ። ካልእ ዝኣቱ የለ፣ ዝወጽእ የለ። እዚ እቲ ፋክት እዩ። ናይ ዝኾነ ትኹን ሃገር ቅዋም ክጸሓፍ ከሎ እንታይ እቲ ኣገዳሲ እንተ ደኣ ኢልና፣ ትሕዝትኡ እዩ ኣገዳሲ። መን ጽሒፍዎ፣ በዓል መን ጽሒፎሞ ኣይኮነን። ትሕዝትኡ እዩ እቲ ኣገዳሲ። ክልተ ክልተ ክድመር ከሎ ኣርባዕተ እዩ። ኢሳያስ ይበሎ፣ ኣነ ይበሎ፣ ፍልልይ የብሉን። ኖ፣ ኖ፣ ኢሳያስ ስለ ዝበላ እታ ኣርባዕተ ኣይቅበላን ክብል ኣይክእልን እየ። ኤርትራ ልኡላዊት ሃገር እያ፣ እወ። ግን ኢሳያስ ስለ ዝበላ ኣይቅበላን ክብል ኣይክእልን እየ። እዚ ቅዋም እዚ እቲ ዝለዓለ ሕጊ ናይ ህዝብን ሃገርን ኤርትራ እዩ። ኖ፣ ኖ፣ ኢሳያስ ስለ ዝበላ ኣይቅበላን እየ ኣይትብልን ኢኻ። If something is right, it is right ዝበለ ይበሉ። ኖ፣ ኖ፣ ኣብኡ ኣሎ እንዲ እቲ ትሕዝቶ፣ እቲ ቅዋም ኩሉ ተንብቦ እንዲኻ እምባገደም። ካብ ሓደ ክሳብ ሕጂ እታ ቀዳመይቲ ነጊረካ። ንኣብነት ኤርትራ ልኡላዊት ሃገር እያ። እዚ ቅዋም እዚ እቲ ዝለዓለ ሕጊ ናይ ህዝብን ሃገርን ኤርትራ እዩ እንዳበለ ኸይድ እዩ። ኦኬ፣ እምባገደም? እወ፣ ክሳብ 59 ትኣቱ ሽዑ በብሓደ። ከም ሰብ ዘለካ ሰብኣዊ መሰላት ክሕልወካ ኣለዎ ይብለካ፣ ወዘተ ይብለካ። እቲ ትሕዝትኡ እዩ ዘገድሰካ። ኣሎ ድዩ? ናይ ሰብ ወዲ ሰብ ሰብኣዊ መሰላት ይሕሉ ድዩ? ናይ ፓርቲታት የፍቅድ ድዩ? ወዘተ ወዘተ እንዳበልካ፣ እወ። እወ፣ እወ፣ ከምኡ ስለ ዘሎ ኣብቲ ኺድካ ትኸይድ፣ ኖ? ኣብቲ ፓርላማ ኸይድካ እምባገደም ዓርከይ፣ ጽባሕ ንግሆ ሕጂ ክንመርጽ እንዲና ፓርላማ፣ ኣብ ፓርላማ ኸይድካ ንዓይ ኣይውክልን ስለ እንታይ ኣይውክልና ትብሎ ዘለኻ? ብዙሕነት ፓርቲ ትቕበልን? እምባገደም። ናይ ውክልና ሕቶ ኣይኮነን እኮ፣ ናይ ትሕዝቶ እኮ። ኩለን ሃይማኖታት ማዕረ እየን። እዚ ንዓይ ኣይውክልን እዩ ክትብል ትኽእል ዲኻ? ናይ ዝኾነ ይኹን ኤርትራዊ ሰብኣዊ መሰል ክወሓስ ኣለዎ። ኖ፣ ኖ፣ እዚ ንዓይ ኣይውክልን እዩ ክትብል እንታይ ደኣ? ስለዚ እቲ ናይ ውክልና ኣይኮነን፣ እቲ ትሕዝትኡ ኮንቴክስቹዋሊ ክረአ ኣለዎ። ካልኣይ ኣነ ቅዋም ምስ ኩሉ ኣኽብሮት እየ ዝብለኩም ዘለኹ፣ ፊክሽን ኣይኮነን፣ ኢንተርፕሬቴሽን ከድልየካ እዩ ብክኢላታት። ብኡ ከዓ ኢና ቤት ፍርዲ ንኸይድ ኩሉ ግዜ። ሕጊ ተጻሒፉ ክነሱ ጠበቓ የድልየኩም እዩ ዝብሉና ንምንታይ ይመስለኩም? ወል ከምታ ነንብባ ዘለና ከይትኸውን ትኽእል እያ እታ ንካታዓላ ዘለና። እታ ንካታዓላ ዘለና ሲ ከምታ ንሕና ነንብባ ዘለና ትርድኣና ከይትኸውን ትኽእል እያ። ንምንታይ? ነብሲ ወከፍ መስመር ናይ ቅዋም ታሪኽ ኣለዎ። ነብሲ ወከፍ መስመር። ኤቭሪ ላይን ናይቲ ቅዋም ታሪክ ኣለዎ፣ ባክግራውንድ ኣለዎ። ስለዚ እቲ ኣነ ብዙሕ ከንውሓልኩም ኣይደልን እየ። ድሓር ስለዚ እቲ መሰጋገሪ ዝበሃል ዘሎ ኣብ ኤርትራ ንሱ እዩ። እቲ ውሽጢ ዘሎ ጉጅለ ጥራይ ብረት ዓጢቑ ዘሎ ንሱ እዩ ደሰጋግረካ። ካልእ ደሰጋግረካ ሰብ የለን። ካልእ የለን ደሰጋግር። ሕብረተሰብ ዓለም ኣሎ። ንሕና ንበይና ኣይኮናን ኣብ ኤርትራ ዘለና። ሓንቲ ሃገር ሓደ ሚሊተሪ ሁንታ ክመጽእ ከሎ ክሕተት እዩ። ወወ you may not agree with it። እሱ ደኣ ብዙሓት ኣለዉ እኮ you don't agree። ስለዚ እቲ ናትካ ዲስኣግሪመንት ከድካ ኣብቲ ኣሜንድመንት ተቐይሩለይ እዝን እዝን ኣግሪ ክገብር እየ። 100% ነቲ ናይ 97 ቅዋም ካብኡ ዝተፈልየ ክጽሕፍ እየ ዝብለካ ሰብ የለን። 100% ካብቲ ናይ 97 ቅዋም ዝተፈልየ ክጽሕፍ እየ ዝብለካ ሰብ የለን። I repeat, 100% ካብኡ ዝተፈልየ ክጽሕፍ እየ ዝብለካ ሰብ የለን። ኣብ ገለ ምልእ ኣብ ገለ ጉድል ይኸውን። እንታይ 100% ክጽሕፈል 100% ሓድሽ ቅዋም ክጽሕፈልካ ዝኽእል ሰብ ደሓን ኢብራሂም ማይክ ሒዝካ ረዳኣና። ኦኬ፣ ማይክ ሒዝካ ረዳኣና። ሪጋ ሒዝካ ኢብራሂም። ረዳእካ ዘለኹ ስማዕ ዘለኹ ርዳእ ስማዕ ዘለኹ። ከይቁርዩ እኮ ፈሪህና ኢና። ሪጋ ይትንጠሩ። ስማዕ ዘለኹ። ከይቁርዩ ፈሪህና እብለካ ኣለኹ ኣነ። ይስማዕ ኣለኹ ዶ? ይስማዕ ኣለኹ ዶ? እወ ንሳቶም ከይኩርዩ ኣድሚን ከይኩርየልና እየ ዝብለካ ዘለኹ። ብሪጋ ተዛረቡ እዮም ዝብሉና እየ ዝብለካ ዘለኹ። የቐኒለይ። So ኣነ ወዲአ ኣለኹ። ሪጋ ሒዘ ክምለስ ኢብራሂም ኑር። ኣድሚን ከይኩርዩልና ኢለ ኢብራሂም። بس أنا خايف من الأدمينات يا إبراهيم، فاهمني؟ እምባገደም እዛ ዓረብ ከመይ እያ? أنا خايف من الأدمينات ኢለ እምባገደም። ሸይጣን ናይ ዓለም እምበር እንታይ ዳ ማይክ ፍሪ። ሰላም ሰላም። መላእ ዓረብ እያ ፀሪሕ። It was not bad. ኣለኹ ደስ ማዕዳ ኣብያትና ውዒላ ሙሉ መዓልቲ ሎም እኮ። እወ ሪጋ ናተይ እያ መስለን ሪጋ ብላ ኣላ ሓደ ናተይ ድያ? ኦኬ ቦጎስ። ናተይ ነይራ ግን ስኻ ተዓቢ ስኻ ተዓቢ። ደሓን ሕራይ ድሕሪያ መፅየ። Oh, sorry, sorry. I didn't know. ያ ኦኬ፣ መጀመርያ እቲ ዓንተቦይ ባሻይ ዝበሎ ይድግፎ ኣነ። እቲ ምይይጥ ህዱእ ነይሩ፣ ብዙሕ ክስታይ ኣይነበሮን፣ ዘይምክብባር ዘይምንባሩ። እቲ ጋሻ መልእኽቱ ክሕልፍ ፈቲኑ ማለት እዩ። ጽቡቕ ማለት ዝድገፍ ነገር እዩ። እቲ ገዛ እውን እቲ ማለት ኣብቶም ኣድሜን እውን ይናኣዱ በዚ ጽቡቕ ማለት እዩ። ብሓፈሻ ግን እቲ ናይ ኮንስቲቱሽን ምልዓል ሕጂ ሲ I think ናይ ሕጂ ጉዳይና ድዩ እቲ ጉዳይ ዝብል እዩ ዘለና ኣነና። ምክንያቱ ሓንቲ መድረክ ንሰግራ ንዝንጋዕ ኣለና ማለት እዩ። ድሕሪ እዚ ለውጢ ምምፅኡ እዚ ስርዓት ምውዳቑ ሲ መሰጋገሪ ትበሃል መድረክ ኣላ እያ። ኖ እታ መሰጋገሪት ከዓ ሌጂት ማለት ማንዴት ዘለዋ መሪሕነት ክትህልወና ኣይትኽእልን እያ ኣብቲ መሰጋገሪ መድረክ። ንግዚኡ ክሳብ ክንድዚ ግዜ ክመርሕ ዝኽእል ከሰጋግር ዝኽእል መሪሕነት እዩ ክህልወና። እሱ ካበይ ይመፅእ? ሽዑ እቲ ለውጢ ምስ መፀ ንሪኦ። ከም ፀረ ዝበሎ እቶም ኣርሚ እዮም እቶም ሞር ኦርጋናይዝ ዘለዉ እሶም ክኾኑ ይኽእሉ እዮም እቶም ናይ መሰጋገሪ መሪሕነት ይብል ፀኒሑ ማለት እዩ። ዘለኩም እዚኹም በቃ መሰጋገሪ ዋላ ገለ እንዳበልኩም በቃ ባዕልኹም። Don't worry man, just ተዘይኮነ ከዓ ዘይመሰጋገሪ እንተልዩ ኢድክ ተሰሪዕካ ኣምፅእ እንዶ። ስለዚ እንታይ ክብል ዝደሊ እቲ መሰጋገሪ ከዓ እተን ናቱ ዕማም ፍሉጣት እየን። ናይቲ ዓዲ ህድኣት፣ ሰላም፣ ምክንያቱ ብዙሕ ነገር ክርከብ ይኽእል እዩ ድሕሪ ለውጢ። ናይ ሕነ ምፍዳይ ክርከብ ይኽእል፣ ናይ ዝተሰርሐ ካብ መሬትካ ገዛውቲ ምፍራስ ክርከብ ይኽእል፣ መሊእ መሊእ ነገራት ክርከብ ይኽእል። ስለዚ እቲ law and order ከም ዘድሊ ፍሉጥ እዩ። ስለዚ እቲ መሰጋገሪ መንግስቲ ቀንዲ ዕማሙ ኣብቲ ዓዲ ሰላምን ፀጥታን ክሕሉ እዩ። እቲ ካልኣይ እቲ ናይ ሪኮንሲሌሽን እዩ። ሓደ ካብቲ ዕድሚኡ ንኩሎም እቶም ሓይልታት ፀዊዑ ነቲ ሃገራዊ ዕርቂ ዶ ሃገራዊ ጉባኤ ወይ ናይ ሃገር ኣኼባ ብዓብዩ ንኩሎም እቶም ኮንሰርንድ ዝኾኑ ሃገራውያን ማለት እዩ። እዚኣ ክገብራ ኣለዎ ማለት እዩ። ሓንቲ ካብታ ዕማሙ እያ። እታ ሳልሰይቲ ከዓ ናብ ኮንስቲቱሽናል ዝኾነ ሕጋዊ መንግስቲ ክንሰጋገር ተኮይና ንዕኡ ትርኢ ኮሚሽን ከውፅእ ኣለዎ። ኮሚሽን ከውፅእ ከሎ ሓደ ነቲ ናይ 97 ኮንስቲቱሽን ኣብ ፀብፃብ ኣእትውዮ ክብል ኣለዎ። ንናይ ቀደም ድዩ ገለ ማለት ሲ ከም መሰጋገሪ በዚ ክኸይድ ድዮም ክብሉ ገለ ክብሉ እቲ ኮሚሽን እዩ ዝውስኖ። ሕጂ ሲ ምፅእ ዝበለ ክሳይስ ኮንስቲቱሽን ኣሎ ብኡ ኢና ንገዝኣኩም ክብለና ዝኽእል ሓይሊ I don't think ኣሎ። ኣይሪኣን ኣለኹ ኣነ ብታ መሰጋገሪ መድረኽ። ምክንያቱ እታ ዕማም ናቱ ሃገር ምክልኻል፣ ፀጥታ ምሕላው፣ ነቲ ሃገር ህድኣት ክገብር፣ ነቶም ፖለቲካዊ ሓይልታት ከዓ ሪኮንሳይል ክገብሩ ኣለዎ። እቲ መሰጋገሪ ከመይ ክኸውን ከም ዘለዎ ብሓባር ኮይኖም ክርእይዎ፣ ኮሚሽን ኣቑሞም ከዓ ብዛዕባ እቲ ናይ 97 ድዩ ዝተመልአ ድዩ ዝተፀገነ ድዩ ክገብርዎ፣ በዚ ኢና ንኸይድ ኢሉ ዘዳሉ ሓደ ኮሚሽን ክገብር ጥራሕ እያ እታ ታስክ ናቱ ኣነ ክሪኣ ከለኹ። ስለዚ ሕጂ ኣብዚ እዋን እዚ ኮይና ኖ እዚኣ ክትከይድ ኣለዋ። ብኣ ምክንያት እኮ ኢና ከምዚ ንብል ነርና። ክትግበር ኣሎ። መን እሞ ዝትግብሮ? ሌጂትሜት ዝኾነ ማንዴት ዘለዎ መሪሕነት የለን፣ የለን። እዚኣ ከም መሰጋገሪ እየ ዝቕበላ። ኣነ ከም መሰጋገሪ እዚኣ ንኩሉ ግዜ እያ። ባይቶኹም ምረፁ፣ ድሓር ንዓ ተቐቢልኩም ከዓ ብኣ ትኸዱ ዝብለና መሪሕነት መን እዩ? ኣብዚ ክንጥንቀቕ ይግባእ በሃላይ ኣነ። ምክንያቱ እቶም ኮንሰርንስ ዘለና፣ እቶም ዘይተቐበሉ፣ ንዖም ኢንክሉድ ክትገብሮም ክትፅዕር ኣለካ። ሓደ ካብቲ ድኽመት ናይቲ ኮንስቲቱሽን እኮ እዩ። ዋላ ፅቡቕ ይሃሉ ኩሉ ብኡ መፂኦም ርእይቶኦም ክህብሉ ዕድል ክወሃቡ ኣለዎም። ኢንክሉድድ ክኾኑ፣ ናቶም ኮይኑ ክስምዖም ወይ ክፈልጥዎ ከኽብርዎ ከዓ። በዚ እየ ኣነ ክሪኦ ዝደሊ ነቲ ክትዕና እምበር እዚኣ ግድን ብህዝቢ ተደጊፋ፣ ብዙሕ ዝበዝሕ ህዝቢ ስለ ዝደገፋ፣ ውድቕ ምስ በለት ስርዓት ወላ ሓደ ጀነራል ክመርሓና ይሃሉ፣ ንዓኣ ሂብና ብኣ መሰረት ምርሓና ክንብሎ ኣበይ how? I mean, ፕራክቲካሊቲ የብሉን ኮይኑ ስምዓና ኣነ። እቲ ዝግበር ናይ ብሓቂ እንድሕር ኮይኑ ግዜ ክንህብ ኣለና፣ ግዜ ክንህብ ኣለና። እቲ መሰጋገሪ መድረኽ ዝበሃል ናብቲ ሙሉእ ናይ ሃገር ኮንስቲቱሽን ብህዝቢ ዝተመርፀ መንግስቲ ዘብፅሓና መድረኽ ከም ዘሎ ዘንጊዕና ንዛረብ ኣለና ማለት እዩ። ፅባሕ ንፅባሒቱ ብኮንስቲቱሽን ትኸይድ ዓዲ ክትህልወና ኢና ንሓልም እንድሕር ኣለና። I don't think ከምኡ ዝበሃል ኣሎ። እቲ ዩኤል ከምኡ እዩ ዝሪኦ። ኣነ ካብቲ ቪዥን ናቱ ክሪኦ ከለኹ እሞ እዚ ኮንስቲቱሽን ከሎሲ ንሕና ብውሽጢ እንግላብ ዝተገብረ ገለ ዝተገብረ እንተኮይኑስ ሓድሽ ኮንስቲቱሽን ክንገብር ኣለና። ብዝተረፈ ግን ንሱ ከሎ እሞ እንታይ የድልየና? ከመይ ጌርና ኢና ንሰጋገር ናብኣ? ሌጂቲማሲ ክንባ ነታ ወረቐት ሲ ስቕ ኢሎም ባዕሎም ኣብ ስልጣን ዝመፁ ብኣ መሰረት ክመርሑናስ መዓስ ቆፅሊ ውዲቕና ከመይ ገይሩ ክኸውን? ስለዚ እዚታት ክንሪኦ ኣለና ክብል እየ ደልየ። መሰጋገሪ መድረኽ ስትረስ ገይርና፣ እታ ናይ መሰጋገሪ መድረኽ ዕማም ከዓ እዚኣን እዚኣን ገይሮም ናብቲ ኣየሰጋግሩና ዝበሃል ግዜ ክህሉ ኣለዎ። እንተ ደኣ እቲ ኩነታትና ናብ ህዱእን ዘለኣለማዊ ሰላምን ክህልወና ኮይኑ እየ ዝብል። And mic free. ይስማዕ ኣለኹ ዶ ኣሕዋት? ይስማዕ ኣለኹ? ኦኬ፣ ይስማዕ ኣለኹ። ኦኬ፣ ታንክ ዩ። ኦኬ፣ እንታይ ኣሕዋት፣ እቲ ሓደ ኣዛራቢ ኮይኑ ዘሎ ስለምንታይ ኣብዚ እዋን እዚ ብዛዕባ ቅዋም ንዛረብ? ካብኡ ዝዓዘዘ ጉዳይ ኣለና እንድዩ? እዚ ሕጂ ብዛዕባ ቅዋም ምዝራቡ ስኒ ዓዲ ዘእትወና ኣይኮነን። ናይ ቅዋም ሕቶ ድማ ድሕሪ ምልኪ ምልጋስ ዝመጽእ ጉዳይ እዩ ዝብል እዩ እቲ ሓደ። እና ንብዙሓት የሕዋት ኣተሓሳሳቢ ኮይኑ ከም ዝኾነስ ተዓዚበ ማለት እዩ። ግን ኣብዚ እንታይ ኢና ክንርድኦ ዘለና? ሰባት ስለ ዝዛረብሉ ዘለዉ እዩ። ኣከራኻሪ ኮይኑ ስለ ዝተረኣየ እዩ ንሓደ ሓደ የሕዋት። ውድባትም ዝዛረብሉ ኣለዉ፣ ከም ውልቀ ሰባትም ይዛረብሉ ኣለዉ። ኣብ ፌስቡክ ካምፔይን ይግበር ነሩ፣ ኣብ ፓልቶኳትም ሓሊፉ ይላዕ ነሩ። ሕጂ ድማ ጋሻ ተዓዲሙ ብዛዕባኡ ኣስተምህሮ ሂቡ ማለት እዩ። ሕጂ ከም ኣጋባብ ኩሉ ሻዕ ኣብ ፓልቶክ እቲ ንዛረበሉ ጋሻ ሒዝዎ ብዝመፀ ርእሲ ንዘራረብ ማለት እዩ። ስለዚ እዚ ብካልእ ነገር ክንሪኦ ዘለና ኣይመስለንን። ኣጀንዳ ተተሓሒዝሉ፣ ግዜ ተተሓሒዝሉ፣ ጋሻ መፅዩ ብዛዕባ ቅዋም ኣስተምህሮ እንድሕር ሂቡ፣ ሕቶን መልስን እንድሕር ተኻይዱ፣ ብድሕሪኡ ድማ ርእይቶታት ይመፅእ ማለት እዩ። ስለዚ ንምንታይ እዚ ይኸውን ክንብል ኣነ ቁሩብ ክርድኣኒ ኣይከኣለን ማለት እዩ። ዝኾነ ኢሹ ክንዛረበሉ ንኽእል። እቲ ጠቐሜታ ድማ ዝህልዎ እንታይ እዩ? ብዙሓት ዜጋታት ዝተጋገየ ኣረዳድኣ ብዛዕባ ቅዋም ኣለዎ። እቲ ሓደ ሓደ ዝተጋገየ ዝብል ንኣብነት እዚ ቅዋም ክንደፍ ከሎ ነፃነት ኣይነበረን ዝብሉ ዜጋታት ኣለዉ። እዚ ቅዋም ብዙሕ ጌጋታት ኣለዎ፣ እቶም ፀሓፍቱ ኸማን ጌጋ ከም ዘለዎ ተኣሚኖም እዮም፣ ስለዚ ክንፀግ ዘለዎ እዩ ዝብል ምክንያታት ይህቡ። ሓደ ሓደም እዚ ቅዋም ከይተተግበረ ግዜ ዝበልዐ እዩ፣ ስለዚ ሕጂ ከምዚ ዘለዎ ክትግበር ዝግባእ ኣይኮነን፣ ቅድሚ ምትግባሩ ክመሓየሽ ኣለዎ ኢሎም ድማ ይምጉቱ። ሓደ ሓዲኦም ድማ እዚ ቅዋም እዚ ናይ ኢሳያስ እዩ፣ ስለዚ እዚ ቅዋም እዚ ከምቲ ዘለዎ ምትግባር ማለት ናይ ኢሳያስ ሽም ወይም ከዓ ኢሳያስ ሌጋሲ ከም ዝህልዎ ምግባር እዩ ኢሎም ድማ ዝምጉቱ ኣለዉ። ከምኡ ዝስምዖም ኣሎ ማለት እዩ። ካልኦት ድማ እዚ ቅዋም እዚ ሓንሳብ እንድሕር ኣብ ትግባረ ውዒሉ ንክመሓየሽ ኣፀጋሚ እዩ። ምክንያቱም ስትሪንጀንት ዝኾነ መስፈርቲ ዓንቀፅ 59 ሒዙ ስለ ዘሎ ንኸተመሓይሾ ከማን ይፅግም እዩ ኢሎም ድማ ይዛረቡ። እዚ ኩሉ ሚስኢንፎርሜሽን እዩ። እዚ ተደጋጊሙ ተደጋጊሙ ኣብቲ ህዝብና ርእሲ ክኸይድ ከሎ እዚ ተኣማንነት ይህልዎና በዚ ሚስኢንፎርምድ ኮይኖም ፖተንሻሊ ኣብቲ ሕብረተሰብ ኬዮስ ክፈጥር ይኽእል እዩ። ስለዚ እንድሕር ተዘራሪብናሉ ነገራት እንዳፀረዩ ክኸዱ ይኽእሉ። ንመጻኢ ድማ ብጽቡቕ ዌል ኢንፎርምድ ብዝኾነ ሕብረተሰብ እቲ ጉዳይና ከነካይድ ይሕግዘና እዩ ዝብል እምነት ኣለኒ ማለት እዩ። ሕጂ ሓደ ሓንቲ ኣብቲ ክመሓየሽ ጸገም ክፈጥር እዩ ኢሉ ሓውና ቦገስ ኤሬ ዝምጉት ዝነበረ፣ ኣብ ሓደ ሓደ ውድባትም እዚ ከም ሓደ ፖይንት ገሮም ከም ዘቅርብዎ ይርዳእ ማለት እዩ። እዚ ተሓቲቱ እቲ ጋሻ እታ ዓንቀጽ ከም ዘላታ ኣንቢብልና ነሩ ማለት እዩ። እቲ ፕሮሰሱ ሕጂ ቁሩብ ክሕብር ይደሊ ምእንታን ኢን ኣክቹዋሊቲ ከመይ ኢሉ ፕሮሰስ ከም ዝኸውን፣ እቲ 80 ፐርሰንት ዝበሃል ስኒ ከምዚ from the outset ከምቲ ንርድኦ ብጣዕሚ ኣፀጋሚ ከም ዝኾነ ገርና ንርድኦ፣ ከምኡ ኣይኮነን። ቁሩብ እቲ ኣብ ግብሪ ከመይ ኢሉ ከም ዝኸይድ ክንሪኦ እንድሕር ክኢልና፣ እቲ በርደን ክቐንስ ይኽእል እዩ። እንታይ እዩ ዝብል? ከምቲ ዘንበበልና፣ እታ መጀመርያ ፍርቂ ናይቲ ባይቶ ኣባላት ወይ ከዓ በቲ ፕሬዚደንት ቅዋም ንምምሕያሽ ሓሳብ ክቀርብ ይኽእል እዩ ዝብል። እዚ ሓሳብ ንምቅራብ ጥራይ እዩ። ፕሬዚደንት ሓሳብ ከቅርብ ይኽእል ወይ ከዓ ፍርቂ ናይቲ ባይቶ እቲ ዝደለይዎ ክመሓየሽ ዝደለይዎ ዓንቀፅ ከቅርቡ ይኽእሉ። ንኣብነት እዛ ዓንቀፅ 59 ባዕላ እቲ ፕሬዚደንት መፂኡ እዛ ዓንቀፅ 59 ስኒ ከነመሓይሻ ኣለና ኢሉ ሓሳብ ከቅርብ ይኽእል ፕሬዚደንት ባዕሉ። ኦር 50 ናይቲ ባይቶ እዛ ዓንቀፅ 59 ናይ ቅዋም ምምሕያሽ ትብል መስፈርቲ ክትመሓየሽ ኣለዋ ኢሉ ሓሳብ የቅርብ ማለት እዩ። ኦኬ፣ ሓሳብ ይቀርብ፣ ባይቶ ይመያየጠሉ፣ ዲስከስ ይገብረሉ። ፋይናሊ ተመያይጦም፣ ተኻቲዖም፣ ተረዳዲኦም ኣብ ቮቲንግ እንድሕር ኣምሪሖም 75 ፐርሰንት ተሰማምዕሉ ክኸውን ኣለዎ እዩ ዝብል። 75 ፐርሰንት። ኣብቲ 75 ፐርሰንት ተሰማምዕሉ፣ ሕጂ እዚኣ ትመሓየሽ ኢሎም ተሰማሚዖም ወሲኖም ማለት እዩ ብቮት። 75 ፐርሰንት ጥራይ እያ ትድለይ። ድሕሪ 75 እንታይ ክኸውን እዩ? እቶም ናይ ሕጊ ፈላጣት ኣርቲኩሌት ክገብርዎ እዮም ነቲ ድመሓየሽ። እሞ እዛ ዓንቀፅ 59 ስኒ ከምዚ ንግበራ፣ ከምዚ ንግበራ ኢሎም ኣርቲኩሌት ገሮም ከምፅእዎ እዮም። ድሕሪ ሓደ ዓመት ኣብቲ ባይቶ ትቀርብ ማለት እዩ። ድሕሪ ሓደ ዓመት ሕጂ ኣብቲ ባይቶ እንደገና ዲስከስ ዝገብርሉ ነየናዩ? ነቲ ኣርቲኩሌትድ ዝኾነ እዮም ሕጂ ዲስከስ ዝገብርሉ። ኦረዲ 75 ኣለዎም፣ ግን ኣብታ ፋይናላይዝ ንክገብርዋ ግን 80 ፐርሰንት ትሓትት ማለት እዩ። እቲ ኣርቲኩሌሽን ሕጂ እቲ ክፅሕፍዎ ከለዉ ካልእ ሸነኽ ናይቲ ሕብረተሰብና ወይም ናይቲ ሕጊ ዓንቀፅ ከመይ ገሩ ከም ዝትንክፎ ወይም ከም ዝፃረሮ ንዕኡ ምፅራይ ማለት እዩ። ሕጂ ኣብቶም ዝነበሩ ኦረዲ 75፣ 5 ፐርሰንት እዮም ተወሰኽቲ ዝደልይዎ ማለት እዩ። ስለዚ ብከምዚ እንድሕር ክንሪኦ ደሊና ከቢድ ኣይኮነን ማለት እዩ። እቲ ካልእ ቅዋም ቀሊል እንድሕር ኮይኑ ንምምሕያሽ፣ ከምቲ ሓውና ፀረ ምልኪ ዝብሎ ዝነበረ፣ ዶክተር በረከትን ባዕሉ ዝገልፆ ዝነበረ፣ ንምምሕያሽ ቅዋም ቀሊል ክኸውን የብሉን። ምክንያቱም ኣብ ዓመት ኣብ ዓመት ቅዋም ክትቅይር ኣይኮንካን ግዜ ከተሕልፍ። ኦኬ፣ ኬዮስ የምፅእ ማለት እዩ። እዚ ንምንታይ ከምዚ ኮይኑ? ኣብ ዝተፈላለዩ ሃገራት ናይ ቅዋም ምምሕያሽ እቲ ሉስ መስፈርቲ እንድሕር ገርካሉ፣ ቀሊል መስፈርቲ እንድሕር ገርካሉ፣ እቲ ዘስዕቦ ሳዕበናት ስለ ዝረኣይዎ እዮም ስትሪንጀንት መስፈርቲ፣ ፅዑቅ ዝኾነ መስፈርቲ ክግበረሉ ከም ዝግባእ ዝገበሩ ማለት እዩ። ስለዚ እቶም የሕዋት ከም ወዲ ቦገስ ኤሬ እታ ስክፍታታት ብዛዕባ እታ ስትሪንጀንት ትበሃል፣ ኣብቲ መጀመርያ ሕጂ ጌጋታት ኣለዎ ስለ ዝበሃል ባይቶ ተዘራሪቡ ቅድሚ ኩሉ ናብ ቱ ሰርድ ከትሕቶ ይኽእል እዩ ቴምፖራሪሊ። ምክንያቱም እቲ ቅዋም ሕጂ 28 ዓመት ዝሓለፎ ወይ ከዓ 20 ዓመት ዝሓለፎ ግዜ ስለ ዝኾነ ብዙሕ ዝመሓየሽ ነገር ክህልዎ ስለ ዝኽእል ባይቶ ተኣኪቡ መጀመርያ ቅድሚ ኩሉ ምግባር ዓንቀፅ 59 ካብ 80 ፐርሰንት ናብ ቱ ሰርድ ከውርዶ ይኽእል እዩ ቴምፖራሪሊ፣ ንግዜያዊ ብተወሰነ ግዜ ኣውሪዱ እቲ ድመሓየሽ ተመያይጦም ምስ ኣመሓየሽዎ ናብቲ ዘለዎ ከም ዝምለስ ክገብርዎ ድማ ይኽእሉ እዮም። እዚ ሓደ ኦፕሽን ማለት እዩ ዘሎ። ስለዚ ከምዚ ፀገም ገርና ክንወስዶ ዝግብኣና ኣይኮነን በሃላይ። ብዛዕባ እቲ ናይ ቅዋም ምምሕያሽ ዝበሃል ነገር፣ እቲ ካልእ ነዚ ቅዋም እዚ ናይ ኢሳያስ እዩ ዝብል ኣረዳድኣ ድማ ዘሎ፣ እዚ ግጉይ እዩ። ናይ ኢሳያስ ኣይኮነን። መጀመርያ ኢሳያስ እዩ ሪጀክት ገይርዎ። መጀመርያ ኢሳያስ እዩ እዚ ቅዋም እዚ ኦፕሬሽናል ኣብ ስራሕ ከም ዘይውዕል ገይርዎ። ስለዚ እዚ ቅዋም እዚ ናይ ኢሳያስ እዩ ዝበሃል እዚ ግጉይ ኣረኣእያ እዩ። ዋላ እዚ ቅዋም እዚ ናይ ዶክተር በረከት እዩ ኢሎም ድማ ዝዛረቡ፣ እዚ ግጉይ እዩ። ኦኬ፣ ዶክተር በረከት ናይ ቅዋም ኮሚሽን ቸርፐርሰን ኮይኑ እዩ መሪሕዎ። ናይ ብዙሓት ኤርትራውያን ርእሲ፣ ብዙሕ ገንዘብ፣ ብዙሕ ካፒታል፣ ብዙሕ ሪሶርስስ ዝፈሰሰሉ ቅዋም እዩ። ስቕ ኢልካ ዝንፀግ ኣይኮነን ማለት እዩ። እቲ ካልእ ከነስተብህለሉ ዝግብኣና ንሪጀክሽን ከቢድ ነገር ዝገብሮ፣ ንሕና ብሕጊ ንምራሕ፣ ብሕጊ ንምእዘዝ ሕብረተሰብ ክንከውን ኢና ንደሊ። እዚ ቅዋም እዚ ሪጀክት ገርካ፣ ነዚ ቅዋም እዚ ኣፍሪስካ፣ እዚ ቅዋም እዚ ኣይንደልዮን ኢልካ፣ ጋራንቲ የብልካን ካልእ ቅዋም ደሰማማዓካ ነዲፍካ ንኸተምፅእ ዋላ ሓንቲ ጋራንቲ የብልካን። እቲ መጀመርያ ክመፅእ ዘለዎ ናይ ኣገባብ ሕቶ እዩ። ቅዋም ከመይ ዝመሓየሽ እዩ? ቅድሚ ኩሉ ክንርድኦ ዘለና ቅዋም እንታይ እዩ? ከመይ ገሮም እዮም ንቅዋም ዲፋይን ዝገብርዎ? ሶሻል ኮንትራክት ይብልዎ። እቲ ዘ ቤስት ደፊኒሽን፣ እቲ ዝሓሸ ካብ ኩሉ ግን ቅዋም ክልተ ክራይቴርያታት ኣለዎ ቅዋም ዘማልእ። እቲ ቀዳማይ መሰል ህዝቢ የውሕስ፣ እቲ ካልኣይ ስልጣን ናይ መንግስቲ ይድርት። እዚ እቲ ቅዋም። ቅዋም መሰል ኣይህበካን እዩ። እንታይ እዩ ዝገብር? እቲ ብተፈጥራዊ ዘሎ ናይ ሰብ መሰል የውሕሰልካ። እንድሕር መሰል ደውሕስ እንድሕር ኮይኑ፣ እዚ ፓርት ናይቲ ቅዋም፣ እዚ ምልኪ ምስ ኣልገሰ፣ ዘ ሞመንት ምስ ኣልገሰ ኦፕሬሽናል ዘይኮነሉ መንገዲ የሎን። ኣብ ግብሪ ኣሎ። ውሑስ ክኸውን ኣለዎ። ሰከንድ ክጸንሕ የብሉን። ምክንያቱም ቅዋም መሰል ዝህበካ ስለ ዘይኮነን፣ እንታይ ደኣ ዘውሕሰልካ፣ ግዜ ቆጺርካ ካብዚ ግዜ ጀሚርካ እቲ መሰል ተዋሒስልካ ኣሎ ወይ ኣለካ ዝበሃል ነገር ኣይኮነን። እቲ ካልኣይ ፓርት ናይቲ መንግስቲ ስልጣን ይድርት ዝብል፣ ሕጂ እዚ ኣብቲ መሰጋገሪ መድረኽ እቲ ማንዴት ናይቲ መንግስቲ፣ እታ መሰጋገሪ መድረኽ ሒዝዎ ዘሎ መሪሕነት ናቱ ማንዴት ጥራይ እዩ ዘድሊ። እቲ መሰጋገሪ ሊደርሺፕ እንታይ ማንዴት ኣለዎ? ኣብ 3 ዓመት፣ ኣብ 4 ዓመት እንታይ እንታይ ሰሪሑ፣ ፓርላመንት መስሪቱ ናብ ሕጋዊ፣ ናብ ቅዋማዊ መንግስቲ ከሰጋግረና ይኽእል? እንታይ እየን ብ3 ዓመት ይኹን ብ4 ዓመት እንታይ እየን ኣካምፕሊሽ ክገብራ ዝግብአን ኢሉ ናይቲ ትራንዚሽናል ገቨርንመንት ንበሎ ናቱ ማንዴት ጥራይ ብቻርተር ይሕንፀፅ። እዚ ቻርተር እዚ ድማ ዊዝን ዘ ኮንቴክስት ኦፍ እቲ ቅዋም እዩ ዝኸውን። ነቲ ቅዋም ብትፃረር መንገዲ ኣይኮነን እቲ ማንዴትም ዝኸውን። ኣብዚ ሕጂ እንታይ ኣሎ ፎላሲ፣ ሓደ ሓደ ሰባት ዝዛረቡ፣ እዚ ቅዋም ንመተሓዳደሪ ተባሂሉ ተሰርሐ እዩ፣ መሰጋገሪ ክኸውን ኣይክእልን እዩ። ከመይ ገሩ እዚ ስቕ ኢልካ ፍረከርሲኪ ሞገተ እዩ። ካልእ መሰጋገሪ ቅዋም ዝበሃል ነገር ኣየድልን እዩ። መሰጋገሪ ቅዋም ዝበሃል ነገር የሎን። ቻርተር የድሊ። ንምንታይ እቲ ቻርተር ዘድልየካ? እቲ መሰጋገሪ፣ ኣብቲ መሰጋገሪ መድረክ ዘሎ መሰጋገሪ መንግስቲ ተመክሮ የብሉን፣ ኩሉ ሪሶርስስ የብሉን፣ ኩሉ ናይ ሰብ ሓይሊ የብሉን። እቲ ኩሉ ቅዋም ዝህቦ ፓወር ንክጥቀመሉ። ስለዚ ፊዝብል ታንጀብል ዝኾነ ኣብታ መሰጋገሪ መድረኽ እንታይ ማንዴት ክኸውን ከም ዝኽእል ቻርተር ተሓንፂፁ በቲ ቻርተሩ መሰረት ንዓተን የከናውን፣ ናብ ቅዋማዊ መንግስቲ የሰጋግር ማለት እዩ። ስለዚ እቲ ሓደ ሓደ ነገር ኣብቲ መሰጋገሪ መድረኽ ዝበሃል what are the functions፣ እንታይ እዮም እቶም ስራሓት ዝስርሑ እንታይ እዮም ኢልካ ካብ ዘይምርዳእ እዩ። እቲ ካልእ እንታይ እዩ እቲ ትሕዝቶ ናይቲ ቅዋምሲ እንታይ እንታይ እዩ? እተን ክልተ ዝበልኩኹም እየን። ናይ ዜጋታት መሰል የውሕስ፣ ናይ መንግስቲ ስልጣን ይድርት። እዚአን እየን እተን ክልቲአን። ስለዚ እቲ ቅዋም ናይ ኢሳያስ ኣይኮነን፣ ናይ ዶክተር በረከት ኣይኮነን፣ ብክኢላታት ዝተፃሕፈ እዩ። ናይ ብዙሕ ኤርትራውያን ርእሲ ዝፈሰሶ እዩ። ስለዚ እቲ ቅዋም ድማ ባዕሉ ይሙግት እዩ ክመሓየሽ ከም ዘለዎ። እቲ ሓደ ስክፍታታት ሞቲ ናይ ምምሕያሽ ስትሪጀንት እዩ፣ 80 ፐርሰንት እዚ ዝበሃል እቲ ዝገለፅክዎ እሱ ኣሎ። እቲ ሓደ። እቲ ካልኣይ ነገር ድማ እታ ናይ መጀመርያ ስርሑ ናይቲ ናይ ፓርላመንት ቅድሚ ናብ ካልእ ምኻዱ ዓንቀፅ 59 ንግዝያዊ ነቲ ቅዋም ንምሕያሽ ምእንታን ክጥዕም ካብ 80 ፐርሰንት ናብ ቱ ሰርድ ወይም ናብ 75 ፐርሰንት ከም ትወርድ ክገብር ይኽእል እዩ። This is not a big deal። ስለዚ ብከምዚ ንረዳእዮ ባህላይ ኣብዚ ወዲእ ኣለኹ። ኢብራሂም ኑር የለን? ኢብራሂም ኑር የለኻን ወይ ፍትሓዊ? ኣነ ሪኦም የለኹም፣ ፍትሓዊ ጥራይ ዘለኹ ቆልዩ ብሉ። Yeah, go ahead, go ahead። ጥራይ ምኽንያቱስ እንታይ ኣብኡ ከለኻ እንታይ ክብለካ ደልየ? ምዕናው ኢሳያስ ንፅባሒቱ ዴሞክራሲ የለን። ቆፅሊ ዘንበርካሉ መሰጋገሪ መንግስቲ የለን። Agree, agree. Yep, yeah. እቲ ዘሎ እየ ክብለካ ደልየ ነው። እቲ ሚሊተሪ ሁንታ will take over. When they take over, the status quo will continue. እታ ሕጂ ዘለኻ ትኽእል፣ እቲ ባንክስ will go like banks፣ እቲ ባቡር ከም ባቡር ክኸይድ እዩ፣ እቲ ኤርፖርት ከም ኩሉ፣ እቲ status quo will continue። ዝቕይሮ ነገራት የለን። Yeah, the status quo will continue። ግን ክቕፅሉ ኣይክእሉን እዮም ከም መንግስቲ። ኢንተርናሽናል ሎው ወላ ኣፍሪካን ዩኒየን ሪኢኻ ኢኻ፣ ሚሊተሪ ሩል ቅቡልነት የብሉን። Nothing። ስለዚ ሲ ኣብ ሲቪክ መንግስቲ ክቀያየሩ ክግደዱ እዮም። ሲቪሊያን ሩል ሕጂ ንሳቶም እዮም ኣብኡ ከሰጋግሩካ ዝኽእሉ። ሲቪሊያን ሩል እንታይ ማለት እዩ? ቅዋም ኣለና፣ እወ፣ ኣብኡ ተመርኪስና ከምቲ 2001 ዝገበርናዮ ምርጫ ኣብኡ ክንኣቱ ኣለና። ከመይ ጌርካ ናብኡ ትኣቱ? ክንደይ ይወስደልካ? ፕሮሲጀር ኣሎ። ሕጂ ሓድሽ ኢሌክሽን ኮሚሽን ክትመርፅ ትደሊ እንተ ደኣ ኮይንካ ካብ ሲቪሊያን ካብ ገለ ዝተዋፀ ኢሌክሽን ኮሚሽን መሪፅካ ትገብር። እቲ ተፃሒፉ ዝነበረ ሕግታት ምርጫ ክመሓየሽ እንተ ደኣ ኮይኑ ኮሚሽን ጌርካ ነቲ ሕግታት ተመሓይሾ። ወይ ከዓ ዓመት የድልየካ እንተ ደኣ ኮይኑ ፐርከ ኩነታትና ዝሃድአ ስለ ዘይኮነ ፋሕፋሕ ኢልና ስለ ዝተቐመጥና ንክንደይ ዓመታት ቅድም ቀዳድም እቲ ሰብ ከም ሰብ ነንሕድሕዱ ከም ዝቀራረብ ክትገብር ትኽእል ኢኻ። መንገዲ ክትከፍተሉ ኣለካ ነው ኣለኮነ። እቲ ሲቪል ሊበርቲስ ሪኮንስቲቱት ክትገብሮ ኣለካ ከምቲ ቅዋም ዝብለካ ነው። ሰብ ክዛረብ ክኽእል ኣለዎ። እቲ ኢንተርኔት ክኽፈት ኣለዎ። እቲ ምትእኽኻብ ክፍቀድ ኣለዎ። ኩሉ ነው እቲ ሊበርቲስ ዝበሃል ነገራት ኣለ ኮነ። እቲ ዴፊኒት ክትገብረሎም ክትክእል ኣለካ ንዓኣቶም። ካልእ ነገር ካልእ ሕጊ ዘድልዮ ነገር ኣይኮነን እኮ እዚ። That's what it is። ነዚ ካልእ ሕጊ ቻርተር እውን ኣየድልዮን እዩ። እቲ status quo will continue። ተማቑ ዘለዉ እዮም ዝቆፃፀርዎ ዘለዉ የብለካ ዘለኹ over and over again። The country ከምታ እቶም ሚሊተሪ ሒዞማ ዘለዉ ክትከይዳ። እንተ ደኣ ሚኒስተር ናይ ማይኒንግ ኣሎ፣ he will remain minister of mining ወይ ከዓ ቀይርዎ ኾኑ። እቲ ሚኒስተር ናይ ባዮሎጂ እንተ ደኣ ኣሎ፣ he will remain minister of biology። እቲ ሚኒስተር ናይ ቁጠባ እንተ ደኣ ኣሎ፣ ሪሜን ሚኒስተር ናይ ቁጠባ። ኣንለስ ተዘራሪብካ ለውጢ ከምፅእ ድዩ? It doesn't make a difference። በርከ ፅባሕ ምርጫ ክንገብር ኢና፣ ሓድሽ መንግስቲ ክምረፅ እዩ፣ ሓደስቲ ሚኒስተራት ከምፅእ ክእል እዩ። ኦሊጉሎ ሓቀይ ዶ? ኣብዛ ናይ ፅባሕ ገለ መለ ትገብረልካ ምርጫ ሓደሽቲ ሚኒስተራት መሪፅካ ክትኣቱ ትኽእል ኢኻ። ሓደሽቲ ሚኒስትሪስ ድዩ ወላ ኦቶሪቲስ ተሎ ትኣቱ። እቲ ካልእ ዝበሃል ዝነበረ እንታይ እዩ? ኣነ እዚኣ ኮንትራት ትብል ቃል ኣይቅበላን እየ። ኮንትራት ክልተ ፓርቲስ ኣለዉ ማለት እዩ፣ እንተወሓደ ኦሊጉሎ ኣግሪ። ያ፣ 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 ኮንትራት፣ ያ። ኮንትራት እንተ ደኣ ኣልካ፣ there are at least two parties ማለት እዩ፣ እንተወሓደ፣ if not more ኢልካ ዘሎ። ሰለስተ። ኮንትራክት ማለት ሲ እቲ ኮንስቲቱሽን። ኖ፣ ኖ፣ ብሓፈሻ ኣብ መንጎ ቃል ኮንትራት ክትብል ከለኻ ሲ ክልተ ፓርቲስ ኣለዉ ወይ እንተወሓደ እውን ሰለስተ ፓርቲስ እውን ክህልዉ ይኽእሉ እዮም። ኮንስቲቱሽን ኮንትራክት ኣይኮነን፣ ትካል እዩ ናይ ሓደ ሃገር። መን ምስ መን ተኮናቲሩ ክትብለኒ ኢኻ? ኣነ ኣይፈረምኩሉን ክብለካ፣ መንን መንን እዮም ፈሪሞምሉ? ኖ፣ ህዝብን መንግስትን ማለት እዩ። ኖ፣ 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 እቲ መንግስቲ ኣካል ናይቲ ህዝቢ እንድዩ፣ ናቱ እንድዩ እቲ ኮንስቲቱሽን። እወ፣ በዚኣ ምርሓና ተባሂሉ ኣሎ። ካብዚኣ ኖ፣ ኖ፣ እቲ ኮንስቲቱሽን እየ ዝብለካ ዘለኹ ሲ፣ ህዝብን መንግስትን ተሰማማዓሉ ትብል፣ እቲ መንግስቲ ድሕሪ እቲ ኮንስቲቱሽን እዩ ዝመፅእ። የለን መንግስቲ። No, some call it social contract ዝበሃል። እወ። ዘይቅበላ ዘለኹ ሚስኖመር እየ ክብለካ ደልየ ዘለኹ። ከምዚ ክልተ ሸነኻት ተሰማሚዖም ገለመለ ዝገብሩ፣ ከምኡ እንተ ደኣ ኮይኑ ደኣ እቲ ሓደ ሸነኽ እኮ ኤኒ ኮንትራት ካብኡ ክትወፅእ ትኽእል ኢኻ፣ ኦሊብሉ። ኤኒ ኮንትራት ካብኡ ክትወፅእ ትኽእል ኢኻ፣ ብሓፈሻ እየ ክብል ደልየ እታ ኮንትራት። ግን እቲ ኣነ ዝርእዮ ከምኡ እዩ ክኸውን ዘለዎ። እቲ ኣነ ቻርተር ወይ ቻርተር ዝበሃል እውን ኣይቅበሎን እየ ኣነ። ዘ ስታተስ ኮ ከም ዘለዎ ክቕፅል እዩ። It's gonna be a military rule። ክትፈልጥ ክትክእል ኣለካ። ሩል ኦፍ ሎው ገለመለታት ዝበሃል ነገር ሊሚትድ እዩ ዝኸውን። ግን ክትዘራረብ ኣለካ። እቲ ሚሊተሪ ሩል፣ እቲ ኹንታ ነቲ ሃገር ዝቆፃፀር ዘሎ ምስ ኢንተርናሽናል ኮሚኒቲ ተዘራሪቡ ሓቢሩ፣ ከመይ ጌርካ ኣብቲ ቅዋማዊ ምርጫ ተእትወና ኣብ ሓደ ዓመት እንተወሓደ እንተ ደኣ ተኻኢሉ ተእትወና ክበሃል ክኽእል ኣለዎ። ኣትሊስት 1 ይር ብለካ፣ እቲ ህዝቢ ቅድም ንሕድሕዱ ክቀራረብ ክኽእል ኣለዎ። ሰብ ኣብ ዓዱ ብዘይ ስክፍታ ክኣቱን ክወፅን ክኽእል ኣለዎ። ኣንደር ኮንትሮል እየ ዝብለካ። ዓዲ ፋራታት ኣይኮንትን፣ ግን እቲ ኢሚግሬሽን ዶ ዊል ወርክ እዩ፣ ተረዲእካ ኣሎ። ትኽእል ኢኻ ትኣቱን ትወፅን ዘይኮነት፣ እቲ ዝነበረ ስታተስ ኮ ክቕፅል እዩ። ኣብኡ ተመርኩስካ ትኣቱን ትወፅን ወዘተ። ስለዚ እቲ እሱ እቲ ከሰጋግረካ ዝኽእል ካልእ መሰጋገሪ ኖ፣ እታ መፍትሕ ዘቕረባ ናይ፣ you know፣ እቲ መሰጋገሪ ሁንታ ወላ ገለ በሎ መሰጋገሪ ኣካል እቲ ንሱ ዝገብረን ታስክ ክሳብ እታ መድረኽ፣ I think ክበርሃ ኣለወን እየ ዝብል። ሜጀር ነገር ሲ እሱ ምስ ኮፍ ኢልካ ትሰማማዕ። ንሕና እታ ስታተስ ኮ ክንቅፅላ ኢና፣ እዚኣን እዚኣን ኢና ክንገብር፣ ንሕና ፒስ ኤንድ ኦርደር ሜንቴን ክንገብር ኢና። እቲ ሃገር ከዓ ከመሓድራ እዩ። No question about that። ካልእ ሃገር ዘመሓድር ነገር የለን። ኦኬ፣ ይብሉ እቲ ዝመፅእ ዘሎ እቲ ቺፍ ናይቲ ሁንታ ዘሎ ከም ፕረዚደንት ድዩ ፕራይም ሚኒስተር ናይቲ ሃገር ኮይኑ ከካይዳ እዩ። ያ፣ ኖ፣ እታ ተመክሮ እኮ እታ ናይ 91 እንድያ፣ እቲ ፓወር ቫኪም ህዝባዊ ግንባር መፅዩ ነንበይኑ እኮ እዩ ዘሎ እኮ ኦሊብሉ። 91፣ 91 ወላ ELF እንተትኸውን ነራ they would have done the same thing። መንግስቲ The same, yeah, no, I agree, yeah. No, I'm saying that እኮ እቲ ቫኪም ሲ ክሕተም ኣለዎ እዩ። ሕጂ ግን እወ ከምኡ እዮም ሓቲሞሞ። በርከ ሓራ ኣውፂእካ ሓንቲ ሃገር ባዕልኻ ኢኻ ተመሓድራ። ከምኡ እንዲ ግዜ ሓርነት ኣብ ከረን ሓራ ተውፅእ ንስኻትኩም ትሕዝዎ፣ ንስኻትኩም ተካይድዎ። ተሰነይ ሓራ ኣውፂእኩም ባዕልኩም ተካይድዎ ELF። ከምኡ እዩ ነይሩ። ስለዚ እቲ ከምኡ ነይሩ፣ ኖ፣ እቲ ሓራ ዘውፃእካዮ ባዕልኻ ተካይዶ ይብሉ። ስለዚ ያ ክሳብ ህዝቢ ዝመፅእ ሙሉእ ብሙሉእ you may be disappointed፣ ግን እሳ ኣንደር ሚሊተሪ ዲክቴተርሺፕ ክንኣቱ ኢና ንሓደ ዓመት ድዩ ዋላ I don't know፣ ዓመትን ፈረቓን ወይ ክልተ፣ ግን ክዛረብ ኣለዎ፣ ቶክ ክገብር ኣለዎ ይብለካ እንደ የለኹም። ካልእ ዝኣቱ ዝወፅእ የለን ኣብቲ ሃገር እዚኣ። እቲ ሚሊተሪ ዲክቴተርሺፕ ምስቶም ዘገድሶም ሃገራት ከም ሜምበር ናይ ኣፍሪካን ዩኒየን ይኹን፣ ኤርትራ ሜምበር ናይ ኣፍሪካን ዩኒየን እያ፣ ናይ ካልኦት እያ። They will have to talk how to proceed to civilian government. እቲ ህዝቢ ግን ዓብዪ እጃም ክህልዎ እዩ። እሶም እቲ ስታትስ ኮ የለን። ሕጂ ረኣዮ እሞ፣ እቲ ህዝቢ ኣብ እጃም ነይርዎ ኣብኡ እንተዝኸውን እየ ዝብለካ ዘለኹ። ሕጂ ከም ዝብለካ ዘለኹ ናይ ሱዳን ሕጂ እንተ ደኣ ኣምፂኻዮ፣ ኣብኡ ነይሮም። እቶም ኣብ እጃም ይሃልወና ዝብሉ ዝነበሩ እቶም ተቃወምቲ ኣብኡ ነይሮም፣ ኣብቲ ሃገር እየ ዝብለካ ዘለኹ። Exactly, yeah. ኣብኡ ኮፍ ኢሎም ነይሮም። They were right there. እና የብልናን ከምኡ። ክንህሉ እንዲና እዋ ኣባ። ከም መዓዝ ኢኻ ኣብኡ ክትብል፣ መዓዝ ኢኻ ተቃዋማይ ውድብ ኣብኡ ኮፍ ክትብል? ሽዑ ሽዑ እዋ። ነይ፣ ከምዛ ዝብለካ ዘለኹ እንደ እቲ ሚሊተሪ ሁንታ። It's okay though. We don't need to argue anyways. It's okay. ስለዚ እቲ ሪያሊቲ እሱ እዩ፣ ካልእ መንገዲ ምድላይ ይሓይሽ። እቲ ኣገባብ ናይቲ ቅዋም ግና ዘረባ ሰብ ክርድኦ መታን ገለ መለ ተዘይኮይኑ ወላ ሓንቲ ክትዕ ዘድልዮ ነገራት እውን ኣይኮነን እየ ዝብል ዘለኹ። እዚ ቅዋም you don't need any discussion about it። ቅዋም ኣሎ ኣብ ኤርትራ። ወላ ሕጂ እንተ ደኣ ሪኢኻ European Union implement the constitution እዩ ዝብለካ። UN እንተ ደኣ ኬድካ implement the constitution እዩ ዝብለካ። ሓቂ ዶ ይብሉ? ያ፣ ግን እቲ መፍታሕ ዝበሎ ናይ ብሓቂ ሰሓቢ እዩ። ምክንያቱ ንሕና ኣይንፍርሓዮ ክለዓል ክንዛረበሉ። እወ፣ ክለዓል ይኽእል እዩ። ጽቡቅ ኮይኑ ስምዓኒ። እወ፣ it's to no avail ይኽብለካ። መሃራይ ክትመሃረሉ ትኽእል ኢኻ፣ ግን ግዜኻ ኣይተጥፍኣሉ። There is nothing you can change። ቅዋም ዝጸደቐ ቅዋም ናህና ከዓሲ ኣብ ምትግባር ጀሚርና ነርና ኦሊቭ ብሉ። ኣነ እኮ ምርጫ ክካየድ ድማ 2001 ኦሊቭ ብሉ። 2001 ተትሪኦ ሕጂ እቲ ሜድያ ኬድካ ተመሊስካ ረኣዮ። እቲ ናይ ተቃወምቲ ዝነበረ 2001 እዛ ምርጫ ንክትካየድ። We were all ready. Ready እኮ ኢና። ትሕመቕ ትጸብቕ እዛ ምርጫ ትምጸእ ዝብለካ ዘሎ። We all ready። ወላ ብተወደድቲ እንታይ ግዳይ ኢሉካ ወይ ጉታ ጥራይ ቅዋም ተግብሩልና እንዲ ዝብለካ ነይሩ። በርከ ንኢሳያስ ብኣኣ ጥራይ ኢኻ ክትተሓሓዞ ትኽእል ኦሊቭ ብሉ። ፈሊጥዋ እንድዩ 2001። ፈሊጥዋ ብኣኣ ኢኻ ክትተሓሓዞ ትኽእል እስኻ። ስለዚ እዚ እየ ክብለኩም ዝደሊ። Yeah, thank you. ኢልኩም ዝሰማዕኩምኒ ኣብዚ ገዛ ዘለኹም። Thank you, thank you. ብሕያን ሕማቕ ዘረባታት ኣውፅአ ነይረ ዓንተቦ። ይቕሬታ ይሓትት እቶም ዝሰማዕኩምኒ፣ እቶም ኣድሚናት ኣብዚ ገዛ ዘለኹም፣ እቶም ካልኦት እውን once again ሬድ ላይን good job ክብለካ ደልየ። እቲ ናይ ሳንት ሆዜ ትማሊ ሬድ ላይን ሓደ ሓደ ግበረልኒ። Good job እቲ ናይ ሳንት ሆዜ ትማሊ ዝገበርኩሞ ክብለካ ደልየ። እቲ ናይ ሳንት ሆዜ ጽቡቕ ነይሩ። ደይረኣኹሞ ምናልባሽ ሬድ ላይን ኣብ ዘመሓላልፎ ስለ ዝነበረ እቲ ተቃውሞ ጽቡቕ እዩ ነይሩ። ግን ኣነ ኦሊቭ ብሉ ሓንቲ ፋኒ ዝኾነት ነገር ክነግረካ እየ። ኣነ ፍትሒ ዘይብሉ ዓዲሲ ሚኒስትሪ ፍትሒ ኢሎም የምፅኡልካ። ቅዋም ዘይብላ ሃገርሲ ፍትሒ ካብ ምንታይ ተምፅኦ ኦሊቭ ብሉ? ዲክታተር ከምኡ እዩ። ቅዋም ዘይብላ ሃገርሲ ፍትሒ ዝህበካ ሕጊ እኮ እዩ። ልዋመይ ፍትሒ ዝህበኪሲ ሕጊ፣ ሕጊ ዝህበኪ ቅዋም እዩ። ጸረ ምልኪ፣ ጸረ ምልኪ። ኣነ 10 ግዜ ሓሊፍኩም ንዓበይቲ ኣሕሊፈኩም ሲ ግን ክልቲኦም ከለኹ ኣነ ሓንቲ ሓሳብ ክበኩሞ። ከልኣካ ሰብ የለን። ሓሳበይ እስከ እወ ተዛረብ። ዝኸልኣካ ሰብ የለን። ሕጂ እውን ጥራይ ኣብ እግረ መገደይ ካብ ትም በልኩም ኢለ ወሲኸላ እምበር። እወ ኖ ከለኻ መታን ክዛረብ ደልየ ማለት ሕጂ ንስኻ ከም በል ደሓን ንሳ ክውድኣልካ። ካባና ኣያና ትኾንና ማለት እዩ። ጀሚራ ዝነበርኩ ክውድኣልካ ሓንሳብ። ሕጂ እገርመኩም እኮ እዩ። ሕጊ ቅዋም ዘይብሉ ሃገር፣ ሕጊ ዘይብሉ ሃገር፣ ሚኒስትሪ ፍትሒ ኢልካ ዘረባ ኣየናይ ፍትሒ እዩ? ፍትሒ ዘየለታ ሃገር። ሰብ ብዘይ ትምልካ እንዲኻ ዝእሰር። ቤት ፍርዲ ዘይከይድ ሓደ ሰብ፣ ዝተኣስረ ሰብ ዘይትርእየሉ ሚኒስትሪ ፍትሒ። ኣይገርመክን ልዋመ? ሕጊ ዘይብሉስ ሚኒስትሪ ፍትሒ ብሉኻ፣ ኣነስ ገርመኒ። እሞ በል ክገድፈልካ፣ የቐንየለይ።